እሞ እስከ ክንቅጽል፣ ኣቶ ኪዳነ ሓጎስ ደሓን ምስ መጸ ክምልኣ እንታይ ክንቦ ኢና። ናይ ዓንተወይ ሕቶ ናይ ማይንድሴት ሒዝካያ ተለኻ ክቡር ጋሻና ማሕሙድ ሳልሕ፣ ናይ ኣድሚን ሕቶ ቀሪባ ዝነበረት ሒዝካያ ተለኻ ናብኣ ክንቅጽል ንኽእል ኢና። ናይ እወ፣ እቲ ናይ ማይንድሳይት ኣቕሪብልኩም ዝነበረ፣ ቅድሚ ኪዳነ ሓጎስ ኣቕሪብዋ ዝነበረ። ናይ ስቴት ፍራጅሊቲ ገለ ዝብል ድዩ? ኤግዛክትሊ፣ ኤግዛክትሊ። እሳ እያ። ዌል፣ ዩ ኖው፣ ዋላ ሓንቲ እቲ ሓደ እንታይ ይመስለካ፣ እቲ ኢንዴክስ ብዙሓት ዴቨሎፒንግ ካንትሪስ ኣይቅበልኦን እየን። ብዙሕ ርእይቶታት ኣለዎን ተቃውሞ ኣለዎን እቲ ኢንዴክስ እቲ። ሞስትሊ በተን ምዕቡላት ሃገራት፣ በተን ፋንድ ዝህባ፣ በተን ለቓሕ ዝህባ ባንክታት፣ በተን ኤንጂኦታት ብከምኡታት እዩ፣ ብናቶም ማይንድ ሴት፣ ብናቶም እዚ ክኸውን ኣለዎ ዝብል ኣተሓሳስባታት ብከምኡ ዝስራዕ ዳታ እዩ፣ ኣሽሓት እዩ። ናተን ከመይ ገይረን፣ ናቱ ሜትሪክስ ኣሎ፣ ናቱ ኣልጎሪዝምስ ኣሎ፣ ከመይ ገይሩ ከም ዝመፅእ ኣነ I don't know፣ ታሽሙ ገብሮ ኣይክእልን። ግን እንታይ ማለት እዩ መወዳእታ፣ ንሕና ብጭቡጥ፣ ኦፍ ኮርስ፣ ናይ ራእይ ድዩ እቲ ፍራጅሊቲ ወይ እቲ እንታይ ዝበሃል ፍራጅሊቲ ብትግርኛ? ፍራጅሊቲ ማለት ከም ንቀይቀይ ዝብል ወይ ክስበር ዝደሊ ወይ ድኻማት ወይ ገለ ብከምኡታት ንሪኦ። ኤኒወይ፣ ሶ ድኻም ናይ፣ ንኣብነት ብድኻም ንውሰዳ እስከ ሕጂ፣ ናይ ራእይ ድዩ ወይስ ናይ ምግባር ዓቕሚ እዩ? ካፓሲቲ ድዩ ወይስ ቪዥን እዩ? ኣብዚ ኢና ንሕና ክነተኩር ዘለና ከም ዜጋታት ማለት እዩ። ከም ዜጋታት ኣነ ከም ዝርዳእኒ፣ ከምቲ ሓው ኪዳነ ዝብሎ ዘሎ፣ መንግስቲ ናይ ሓደ ውልቀ ሰብ እዩ፣ እዛ ህዝባዊ ግንባር ድማ ከይዶ ኣላ። ኣነ ነብኡ ክኸይድ ኣይክእልን፣ ምክንያቱ ኣብኡ እንተኸይድና ጨፈቃ እዩ፣ ኣብቲ ናይ ጀብሃ ሻዕብያ ክነእቱ ኢና። ብዝኾነ ኪዳነ ሓወይ፣ ተሰሊፍካዮ ዝነበርካ ውድብ ጀብሃ ናተይ እዩ፣ ታሪኸይ እዩ፣ የኽብሮ እየ፣ ኣይዝልፎን እየ፣ ሕጂ ናብ ከምኡታት ኣይኣቱን እየ። ሻዕብያ ከዓ ውድበይ እዩ፣ ናተይ ታሪኽ እዩ። ብከምኡታት እንተኸድና ይሓይሽ። እታ ካልእ ዝብላ ዝነበረ ከምዚ ናይ ተራ ኣጋር ሻዕብያ ካድረ ገለ ብሎ ነይሩ። ብከምኡ ትወስዶ ትኽእል ኢኻ ርድኢትካ፣ ግን ብከምኡ እንተዘይበልና ፅቡቅ እዩ። ከም ክልተ እኩላት ኢና ንዛረብ ዘለና። ኣብዚ የኽብረካ እየ። ሶ ብከምኣ ጥራይ ምኻድ ይሕሸና ማለት እዩ። ስለዚ እታ ፍራጅሊቲ እንታይ እዩ? ከምዚ ዝብለካ ዘለኹ እዩ። ብናቶም ኣገማግማ እዩ ሞስትሊ፣ እዘን ናይ ፋይናንሻል ትካላትን እዘን ብሰብኣዊ መሰላት ድየን፣ ብዲሞክራሲ ድየን፣ ብገለመታት ድየን፣ ብከምኡታት ዝግደሳ እያ። ስለዚ ሓንቲ ሃገር ከምዚ ናይ ኤርትራ፣ ብፍላይ ካብ ምስቲ ዝነበሮ፣ ኣነ እንታይ ዝብል ዘለኹ፣ we have to put it within context. ኦኬ? እዚ ዝሓለፈ 20 ዓመታት ኤርትራ ክትልቃሕ ኣይትኽእልን እያ ነይራ። ኤርትራ ናይ ዴቨሎፕመንት ፋንድ ከይትረክብ፣ ኤርትራ፣ ኣይ ሚን፣ ኣብ ክቢ እያ። እዚ ኩሉ ግን ሰለይ ተብል ነይራ። ኣክቹዋሊ ኢለኩም ንዝበዝሓ ሃገራት ኣፍሪቃ ተወዳዲሩ ነብ ቀረባ፣ ነብ ህዝቢ ዝኾነ መንግስቲ እዩ ዘሎ። ነብ ቀረባ ነቲ ሽግራት ናይቲ ሕብረተሰብ ዝቐረበ እዩ ዘሎ። መነባብሮ ናቶም ናይቶም ሓለፍቲ ይኹን በቲ ኣቴንሽን ዝህቦ ነቲ ጉዳያት ማለት እዩ። ንኸይድ ኣለና። ከምቲ ዝግባእ ኮይና፣ ኖ፣ ኖ፣ ከምኡ ኢና እኮ ንብል ዘለና። ሕጂ ክምላእ ኣለዎ ንብል ኣለና። ክምላእ ኣለዎ። ዝጎደለ ነገራት እንተሎ ብዝሓለፈ ዓመታት፣ ሕጂ ኣብ ግዜ ሰላም ንኣቱ ስለ ዘለና፣ ምኽንያታት ዘይብሉ ብዙሕ ነገራት ኣሎ። ኣብቲ ናተይ ፖልቶክ እውን ከይሓፈርኩ ወይ ከይፈራሕኩ ከምተ ዝነበራ ተቐሚጠሎም ኣለኹ። ኣብ ናይ ፖለቲካዊ ምሕያሻት ክግበር ዘለዎ ድዩ፣ ኣብቲ ካፓሲቲ ናይቲ ጋቨርንመንት ኣብ ምምላእ፣ ኣብ ናይ ወለዶታት ምትኽኻእ፣ ካሊእ ካሊእ ዝብል ብዙሕ ነቐፌታታት ኣብኡ ኣውሪደዮ ኣለኹ። ስለዚ እታ ፍራጀል ዝብላ ዘለኻ ቬሪ ሰንሲቲቭ እዩ። ከምዚ ዝበልኩኻ ዴቨሎፒንግ ካንትሪስ ኣይፈትዎን እዮም። ናይ ሓቂ ናይ ጸዓዱ ዓይነት ጃጅመንት ወይ ሚዛን እዩ ዝብል ርእይቶታት ኣሎ ብዙሓት ዴቨሎፒንግ ካንትሪስ። ግን እቲ ቁጽርታት ይወሃብ እዩ። ብኸመይ ገይሮም እዮም ሃገራት ይሰርዕዋ? I don't know። እዞም ሰባት እዚኣቶም እቲ ቅልል ዝበለ መንግስቲ ኤርትራ ዝግደሰሉ ከም ጽሩይ ማይ ምሃብ ድዩ፣ ክሊኒካት ናብ ቀረባ ኣዴታት ናብ ሕርሲ ዝቐረበ ምግባር፣ ኣብ ኣደን ጥዕናን ዝግበር ዘሎ ክንክናት፣ እቲ ኣብ ትምህርቲ ዓቕሙ ማለት እዩ። ሙሉእ ድዩ? ኖ፣ ኣይኮነን። ግን በታ ዓቕሙ ኣብ ኩለን እተን ሃገራት ዝገብሮ ዘሎ እዚ ዝርእይዎ ኣይመስለንን። ንሳቶም እንታይ እዮም ዝርእዮ? ኣብቲ ሃገር ዘሎ ፍሪ ፕረስ ኣሎ ዶ? የለን። ፓርቲታት ኣለዎ ዶ? የለን። ፓርላመንት ኣሎ ዶ? የለን። ኮንስቲቱሽን ኣሎ ዶ? የለን። እዚታት እዩ። እንተዘይኮይኑ እቲ እንታይ ሽሙ በሱ ሚስሊዲንግ ክገብረና እዩ ማለት እዩ። ግን እንታይ ማለት ነቲ ሓወይ ብዙሕ ንሰማምዓሉ እንታይ ኣሎ? ብዙሕ ክንምልኦ ዝግብኣና ኣሎ። እዚ ድማ መንግስቲ ንምዕላው ግዜና እንተዘይኣጥፋእና ወይ ነቲ ኣቓልቦ ናይቲ ህዝቢ ኣብ ምግምማዕ ይኹን እቲ ህዝቢ ኣንግዛይቲ ከም ዝሓዞ ክንዲ ምግባር፣ ነቲ ቀንዲ እንታይ ይግበር ዝድለ ዘሎ? ምምሕያሽ እዩ ዝድለ ዘሎ። እዚ ንደልዮ ዘለና ንኣብነት ናብ ዲሞክራሲ ገጽና ክንከይድ ቅድሚ ዲሞክራሲ ክመጽእ ዘሎ ጉዳያት ኣሎ። ትካላት ከየደልደልካ፣ ትካላት ናይ መንግስቲ ፕሮፌሽናል ዝኾነ ፖሊስ፣ ፕሮፌሽናል ዝኾነ ናይ ጸጥታ ትካላት፣ ኢምፓርሻል ዝኾነ ወይ ዘይሻራዊ ዝኾነ ኣብያተ ፍርዲ ከይገበርካ፣ ንገዛእ ርእሱ እቲ ከልቸር ናይቲ ሲቪላዊ ዝኾነ ከልቸር ከይኣተኣታተኻ ኣብዚ ኮይንካ ከምዚ ሓው ኪዳነ ዝብሎ ዘሎ የላ ተለዓሉ የላ ህዝባዊ ናዕቢ እዩ ዝብል ነይሩ። ኣብዚ ቀዳማይ ኣነ ሰሚዐ ነይረ ኣብዚ ናቱ ፓልቶክ። ህዝባዊ ናዕቢ ኣብ ካናዳ ኮይንካ ህዝባዊ ናዕቢ ትብል ትኽእል ኢኻ። ኣብ ኣስመራ ከይዶም እዞም ቆልዑት መሳኪን ደቂ እዞም ተምሃሮ ዘለዉ ኣብቲ ከተማታት ኣብቲ ሸዋሪዕ ናይ ኣስመራ ወይ ኣብቲ ስትሪትስ ናይ ኣስመራ ወፂኦም ምስ ናይ ምክልኻል ሓይልታቶም ምስ ፖሊስ እንተተጋጨው እሞ ደም እንተፈሰሰሲ ሓላፍነታዊ ድዩ እዚ? ኣይግበርን እዩ። ንስኻ ህዝባዊ ናዕቢ ትብል ኣብ ትካላት ዘለዎ ስርዓት እዩ። ኣብ ከም ስርዓት ናይ ራየት ናይ ምእላይ ወይ ዕግርግር ናይ ምእላይ ተኽእሎ ዘለዎ ሓይሊ ጸጥታ፣ ዕጥቂ ዘለዎ ወይ እዚ ራየት ጊር ዝብሎ ዕጥቂ ዘለዎ ትምህርቲ ዘለዎ ክቡር ሓው፣ ክትገብር ትኽእል ኢኻ። ዝኾነ እቲ ናይ ፍራጅሊቲ ዝበልክዎ፣ እታ ፍራጅሊቲ ዝበልክዋ ብኣ ክንሓልፋ። ሰምዓኒ ዶ? ሰምዓኒ፣ መሊስካለይ እንዲኻ። ስለዚ ኣይትኣምነሉን ኢኻ ነቲ ኢንደክስ። ስለዚ እሳ እያ እታ መልስኻ። ኣይኣምነሉ ኣይኣምነሉን ኣይኮንኩን ዝብል ዘለኹ። ኖ፣ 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 ኣይድግፎን እየ። መዐቀኒ ናተይ ኣይኮን፣ ከም መዐቀኒ ኣይወስዶን እየ። እወ፣ ስለዚ ኣይትወስዶን ኢኻ ከም መዐቀኒ። ከም መዐቀኒ ኣይወስዶን እየ። What you are telling us። እሱ ኢኻ ትነግረና ዘለኻ። እወ። ስለዚ ዘረባኻ ኩሉ ናትካ ባዕላዊ ትንተና ጥራሕ እዩ። ንዓኻ ዝስምዓካ፣ ንዓኻ ዝመስለካ ጥራሕ እዩ። ኮረክት? No, you're wrong። ምክንያቱ ብላካ እኮ ኣለኹ። እዚ እኮ ዝገልፆ ዝነበርኩ እኮ። ዴታ ኣምፅእ። ዋላ ነዚ ናይ ዝበልክዎ ኢንደክስ ዝፃረር ዴታ፣ ዋላ ናይ ሻዕብያ ፓብሊሽ ዝገበሮ ወይ ህግደፍ ፓብሊሽ ዝገበሮ ኣምፃዮ። ፀገም እኮ ኣይኮነን። ንሰምዖ ንሪኦ። ሓንሳ፣ ሓንሳ። ሕጂ ካልእ ሕቶ ኣለኒ። ሳ ወዲእና ኢና። ኣይትኣምነሉን ኢኻ። So there is no point ክስታይ ኣብኡ ኣርጊዩ ክንገብር ኣይንኽእልን ኢና። እዚ ኩሉ ሂማን ክራይሲስ ኣብ ኤርትራ ዘሎ፣ ሶሻል ክራይሲስ። ባይ ዘ ወይ፣ እቲ ኢንደክስ ንሶሻል ክራይሲስ ኣብ ግምት የእቱ። ተጋጊኻ ኢኻ እቲ ትገልጾ ዝነበርካ ዓንተወይ። ኣብ ኢኮኖሚ፣ ሶሻል ኢሹስ and ፖለቲካል ኢሹስ እዩ እቲ ፋክተርስ ዝርእይዎ ማለት እዩ። ሕጂ ወይን ፋክተርስ ኣለዎም፣ ንዕኡ ክስታይ የእትዮም፣ እቲ ስታቲስቲካል ዴታ ክስታይ ይገብሩ ማለት እዩ። ግን እሱ ሕጂ ናና እሹ ይኮነን። ምክንያቱ ይተኣምነሉን ኢኻ፣ ይተኣምነሉን ኢኻ። ግድነት እመነሉ ክንብለካ ኣይንኽእልን ኢና። ሕጂ ኣነ ሕቶይ፣ እዚ ኣብ ኤርትራ ዘሎ ሂማን ክራይሲስ፣ ሶሻል ክራይሲስ እንታይ ትብሎ ንስኻ? ከም ሰብ፣ ከም ወዲ ሰብ ሕጂ ግደፎ፣ ማሕሙድ ሳልሕ ተጋዳላይ ናይ ሻዕብያ ነይሩ፣ ማሕሙድ ሳልሕ ኣብ ቀይሕ ዕምባባ ነይሩ፣ እሱ ይኮነን ዘገድሰና። ማሕሙድ ሳልሕ ከም ወዲ ሰብ፣ ከም ፍጡር ኣብዛ ዓለም እዚኣ፣ ኣብ ፕላነት ኤርት፣ ኤሪትራውያን ክጸንቱ ከለዉ እንታይ ይስምዖ ማሕሙድ? እስከ እዚኣ መልሰልና። ኦኬ፣ ሕጂ ሎድድ እዩ እዚ። ዝተጠረቀ ዝተለጠጠ ዓይነት ሕቶ እዩ። ሂማን ክራይሲስ ክትብል እንከለካ እንታይ ማለትካ እዩ? ሶሻል ክራይሲስ ክትብል እንከለካ እንታይ ማለትካ እዩ? ኣብርሃለይ ንሳ መጀመርያ። What do you mean by that? What do you mean by human crisis? What do you mean by social crisis? እንታይ እዩ እዚ? ናይ መንእሰያት ደገ ምውፃእ ኢኻ ትነግር ዘለካ መስለና፣ ኣነ ከምዚ መስለኒ ዘሎ። እዚ ድማ ሓው፣ ኣነ ከብርሃልካ፣ ከብርሃልካ፣ ከብርሃልካ። ጽቡቅ ኣላ፣ ጽቡቅ ገይረ ከብርሃልካ። እቲ ሶሻል ክራይሲስ ዝብሎ ዘለኹ፣ ሓድሽ ወለዶ ኣይመሃር፣ ተስፋ ዝስእነሉ ዓዲ ኮይኑ ናብ ስደት ኣምሪሑ ኣብ ስቅያት ይርከብ። ሂማን ክራይሲስ ዝብሎ ከዓ እቶም ኣነ ኣሕዋተይ ዝብሎም ኤርትራውያን ክሳብ ኩለታቶም ዝሽየጥ ኮይኖም ኣብ ፍቆዶ ሰሃራን ደዘርትን ይሳቀዩን ይሞቱን ኣለዉ። ስለዚ እዚ እንድሕር ዳ ሂማን ክራይሲስ ደይ ኮይኑ ንዓኻ እንታይ እዩ ሂማን ክራይሲስ ማሕሙድ ሳልሕ? ንዓኻ እንታይ እዩ ሶሻል ማሕሙድ? ግደፎ ኖ ዋላ ድልየት ካብ ኣሎ። እዚ ዝኸይድ ዘሎ ስቅያት ሲ እንታይ ኢልካ ምገለጽካዮ ክቡር ሓው ማሕሙድ ሳልሕ? ኣነ ከማይ ልክዕ ናተይ ደም ኣለካ ኢለ እየ እሞ ዝኣምን ኤርትራዊ ከዓ ሓወይ ስለ ዝኾንካ እቲ ናተይ ስቅያት ናይ ኣሕዋተይ ስቅያት ናይ ኩሎም ስቅያት ስቅያትና እዩ ኢለ ስለ ዝኣምን ነዚ ስቅያት እዚ እንታይ ምበልካዮ? Thank you። ጽቡቅ ሕቶ። ኣነ እዚኦም ጎስየ ወይ እዚኦም የለውን ኢለ ነይረ እንተዝኸውን ሕቶኻ ግቡእ ምኾነ ነይሩ። ብዛዕባ እዚኦም ዝሓለፈ ዓመታት ክፅሕፍ ፀኒሐ፣ ክዛረብ ፀኒሐ፣ ክሳብ እዚ ሕጂ እውን ከም ኢሹስ ኣይነፅጎም እየ። ኦኬ፣ እንተኾነ ግን እያ ሕጂ ዘላ። ምክንያቱ ንፖለቲካዊ ነገር ክትጥቀመሎም ተደለካ ከምዚ ንስኻ ዘቐመጥካዮም ተቐምጦም ትኽእል ኢኻ። ምሽ ኣለካ ብምልኦም ዋላ ሓንቲ እንታይ እዩ እቲ ኮዝ ናቶም ኢልካ ብድሕሪ ናይዚ ዜናታት እዚ ኢኻ ክትከይድ ዘላ። ኣነ ከዓ ኣቐሚጠ እየ ኣብቲ ኢንተርቪው ይኹን ዋላ ኣብቲ ድሒሩ ዝመፀ ናይ ፓልቶክ ብዙሓት ረቋሒታት እዮም። ሓደ ከብኡ ምናልባሽ ናይቲ መንግስቲ እዩ። ሓደ ከብኡ ናይቲ ምሕደራ ጉዳያት ክኸውን ይኽእል እዩ። እንተኾነ ግን እዚ ናይ መንእሰያት ፍልሰት እንኮላይ ንስኻ ክትከውን ዘየለኻ ክትከውን ትኽእል ኢኻ። እንኮላይ እቶም ብተቃውሞ ዝበሃሉ ዝነበሩ ኢድ ኣለዎም፣ እቶም NGOs ኢድ ኣለዎም፣ ንገዛእ ርእሶም ስድራታት፣ you know፣ ስድራታት ደቆም ከውፅኡ እዮም እኮ ዝደልዩ። ተረዲኻኒ? ኢድ ኣለዎም። እቲ ደፋኢ ዝበሃል ዘሎ ጠንቂ ድማ ኣብቲ ውሽጢ እቲ ሃገር ስራሕ ዘይምህላው፣ ዕድል ዘይምህላው። ግን ስለምንታይ እዩ ስራሕ ዘይህሉ ዘሎ? ስለምንታይ እዩ ከምቲ ዝግባእ ዕድል ዘይተፈጥረ ኸ ንዝብል ሕቶ ግን ክትምልስ ኣለካ። ንስኻ ሕጂ እንታይ ክትገብር ኣለካ መስለካ ኣላ? ኤርትራ ኣብ ኣዝዩ ዘይፍትሓዊ ዝኾነ ረጋፂ ዝኾነ ፖሊሲታት ብኡ ተኸርዲና ተዓፊና ከም ዝነበረት ትኣምን እንተ ደኣ ኮይንካ ምሳይ ክትሰማማዕ ኢኻ። ኖ፣ ኤርትራ ዋላ ሓንቲ ዝወረዳ ኣይነበረን። ሺሻይ ነይሩ፣ ኩሉ ቡሽቡሽ እዩ ዝብል ነይሩ። እቲ መንግስቲ ሚስማኔጅ ገይርዎ፣ ብኸምኡ ድማ ጸኒቶም ትብል እንተ ደኣ ኣለኻ ድማ ንሱ ካልእ እዩ ማለት እዩ። ተረዲኻኒ? ስለዚ ዝተሓላለኸ ጉዳያት እዩ ዝሓወይ። ኣነ ግደሰሉ እዩ ብጣዕሚ፣ ብጣዕሚ፣ ብጣዕሚ የሕዝነኒ እዩ። ነዚታት ከዓ ንምንታይ እያ ንገብር ዘለና ሕጂ? ምጽበጻብን ገለመለን ዘይኮነስ እንታይ ክንገብር ኣለና ነዚ ክንፍውስ እዩ። እዚ ከዓ እንታይ እዩ? እቲ መንግስቲ ኣካይድኡ ከመሓየሽ ኣለዎ። እቲ ናይ ሰላም ዘሎ ኩነታት ክድፈአሉ ኣለዎ። እሞ እቶም ደቅና ካብቲ ምሽ ኣለካ ገደቡ ዘይተፈልጠ ናይ ሃገራዊ ኣገልግሎት ናብቲ ኖርማል ግዜኡ ንክመጽእ ኣብ ውሽጢ እታ ሃገር ዕድላት ክፍጠሩ ኣለዎም። ንሱ ናብ ከምኡ ዝቐንዐ ፖሊሲታት፣ ናብ ከምኡ ዝቐንዐ መደባት ከም ዘሎ ፈልጥ እየ፣ ይስርሓሉ ኣሎ። ብደገ ዘለና ድማ ንሕና ብሓላፍነት ክንሕዞ ኣለና ነዚ ጉዳይ እዚ። ስደት ናይ ብሓቂ ፍታሕ ከም ዘይኮነ፣ እቲ መንእሰይ ኣብኡ ጸኒሑ እንተደለዮ መንግስቲ ይቐይር፣ እንተደለዩ ድማ ኣነ እኮ ብውሽጢ መንግስቲ እንተ ቀይርዎ፣ ኣነ ዋላ ሓንቲ ዝሓመሉ ጉዳይ የብለይ። ኣነ እዞም ኣብ ደገ ኮይኖም ተለዓል ንሳቶም ዘይድርብዮ እምኒ ብቅድሚት ተሰሪዖም ዘይከድዎ ረብሻ ኣብዚ ኮይኖም ተለዓል ተበገስ ዝብሉ። ኣነ ብሕፅር ዝበለ እንታይ እዩ፣ ኮምፕሌክስ እዩ። ብዙሕ ረቋሒታት ዘለዎ እዩ እዚ ጉዳይ እዚ። ሓደ ናይ መንግስቲ ጉዳይ እዩ፣ እቲ ካልእ ድማ እቲ ብደገ ሰሓቢ ዝኾነ ነቶም ቆልዑት፣ ነቶም ማለት ደቅና ወይ ኣሕዋትና ዝስሕብ ነገራት እዩ። ስለዚ እቲ ፑል ኤንድ ፑሽ ፋክተርስ ኣሎ። ዓለም ድማ ናይ ኤርትራ ናይ ብሓቂ ተዓፊና እያ ነይራ። ናይ ስራሕ ፈጠራ ናይ ዕድላት ኣይነበረን። እቲ መንእሰይ መጻኢኡ ክስእል፣ ብዛዕባ መጻኢኡ ክሓስብ ዕድል ኣይረኸበን። ስለምንታይ እዩ ግን ከምኡ ኮይኑ? ንሳ እያ እታ ጉዳይ ዘላ። ስለምንታይ እዩ ከምኡ ኮይኑ? ከምኡ ክትከውን ስለ ድዩ እቲ መንግስቲ ድዩ መዓት ዕድላት እንከሎ ድዩ እቲ መንግስቲ ድዩ ዘምንኖ ዘሎ ወይስ እታ ሃገር ናይ ብሓቂ ኣብ ኣዝዩ ኢፍትሓዊ ዝኾነ ዕፈናን ጨፍላቂ ዝኾኑ ፖሊሲታት ግዳይ ኮይና እያ ፀኒሓ ክሳብ ሕጂ። እዚ እዩ እቲ ሕቶ ክምለስ ዘለዎ። ስለዚ ኣነ ናብ ሰላም ገፅና ምኻድ ማለት ነዚ ሕቶታት እዚ ኣድረስ ክንገብር ዕድል ንረክብ ኢና። ከም ኣካል ናይቲ ክመሓየሽ ዘለዎ ኮይኑ ድማ ክንደፍአሉ ንኽእል ኢና። እቲ እንኮ ካባኻ ንላዕሊ፣ ካብ ሓው ኪዳነ ንላዕሊ መዓልታዊ ዝማወተሉ ዘሎ፣ ዝዋደቐሉ ዘሎ፣ ከይደቀሰ ዝሓድረሉ ዘሎ ድማ እቲ ኣብ ኤርትራ ዘሎ ሰራሕተኛ ናይ መንግስቲ እዩ። Believe me or not። So ናትካ ትንታኔታት ክትወስድ ትኽእል ኢኻ። እቲ እንኮ ብኸመይ እዩ ገንዘብ እንተተረኺባ፣ ምስ ሰላም ከዓ ሆፕፉሊ ናይ ለቃሕ ክርከብ ይኽእል፣ ካሊእ ክርከብ ይኽእል እዩ። ብኸመይ እንተገይርና ኢና፣ እንታይ ዓይነት ፕሮጀክትታት እዩ ኣፍራዪ ይኸውን ዝፈልጥ እቲ ኣብ ውሽጢ ዘሎ ሰራሕተኛ ናይ መንግስቲ እዩ። ንሓግዞም ንዖም። ኣብዚ ኮይና ሕጂ ኮምፕሌን እንተገበርና ትርጉም የብሉን። ኣካል ናይቲ ነዚ ነገር እዚ ፍታሕ ክረክብ ዝፅዕር ዘሎ ሃገራዊ ሓይሊ ኣካል ናቱ ንኹን። ንስኻ እውን ሃገራዊ ኢኻ። Doesn't mean ንስኻ ምስ ህግደፍ ስለ ዘይትሰማማዕ ሃገራዊ ኣይኮንካን ኣይኮንኩን ዝብለካ ዘለኹ። ግን ኣካል ናይዚ ሓፈሻዊ ናብ ኣወንታዊ ድፍኢት ዝቐንዕ ዘሎ ሓይሊ ክንከውን ኣለና። ስራሕ፣ ስራሕ፣ ስራሕ ከዓ። በስ እዚ ትብሎ ዘለኻ ርኡይ ሪል ፕሮብሌም እዩ ነቶም ኣብ ኤርትራ ዘለዉ። ንዓና ፋሽን ኮምፕሌን ንገብረሉ፣ ንዛረበሉ ገለ። ኣብኡ ግን ደይ ኤንድ ናይት ብኸመይ ኢና እዞም ቆልዑ፣ እቲ ናይ ትምህርቲ የለን ገለገለ ትብለና። ብሊቭ ሚ ኦር ናት፣ ኤርትራ ትምህር እያ። ተፀገም ዘላ ግን እቶም ዝተምሃሩ ረኽቡ የለውን። ንሳ ንፋልጣ ኢና። ስለዚ ስራሕ ንክፍጠር ላዕልን ታሕትን ይበሃሎ ኣሎ። ኣካል ናቱ ኢና። ስለዚ እቲ እንኮ ፍታሕ ናይዚ ከምፅእ ዝኽእል እዚ ተተሓሒዝዎ ዝፀንሐ እቲ መንግስቲ ክቡር ሓው ማሕሙድ፣ ሓንሳብ እንታይ ኢልካ ትምህርቲ ይመሃሩ ኣለዉ ግን ስራሕ ይረኽቡ የለውን ዝበልካ ኮይኑ ተሰሚዕኒ። Is that right? Yeah. ኦኬ፣ ክሓተካ ዶ? ኤርትራ ክንደይ PhD ፐር ካፒታ ተፍሪ ኣብ ዓመት? ኣነ ጉግል ክገብረልካ ክእል እያ። I cannot bring that from top of my hand, from my head. ኖ፣ ኖ፣ ዋላ ጉግል ግበራ ንሓ። ግዜ ክበካ ክእል እየ። ኖ፣ ኖ፣ ጉግል ግበራ፣ ግዜ ክበካ ክእል እየ። ንምንታይ ኢኻ ሕቶ? ቀፅል፣ ሕተቶ በስ፣ ሕተት እቲ ሕቶ። እቲ ሕቶ እንታይ እያ፣ ንምንታይ እያ ትመፅእ ዘላ? ስለምንታይ እያ ዘየፍረየት ግን? ክንደይ ሃየር ኢንስቲቱሽንስ ኣሎ ኣብ ኤርትራ? ንዓይ ዲኻ ትሓተኒ ዘለኻ? እወ፣ ትምህርቲ ኣሎ ትብል ዘለኻ፣ ዕድል ናይ ትምህርቲ ኣሎ፣ ሰባት ክመሃሩ ይኽእሉ እዮም። ምስ ተማሃሩ ግን ስራሕ ኣይረኸቡን እዮም ኢልካ እሞ፣ ሕጂ እታ ትምህርቲ ከነብላ ደሊና፣ ከነፅፍፋ ደሊና። እንታይ መስለካ ሓው፣ ከምኡታት ዓይነት ሕቶታት ያ ብጣዕሚ ተሓቲቲ ንሓስቦ ዘለና ሌቨል ዝኸይድ እዩ። ከምዚ ዓይነት ሕቶታት እንታይ ኣነ እተን ኮሌጃት ዘለን ክጠቕሳልካ ክእል እየ፣ እቲ ታሽሙ ዘሎ ክጠቕሳልካ ክእል እየ፣ ኢንክሉዲን ኣብ ሳወ ዘሎ ክጠቕሳልካ ክእል እየ፣ እቲ ናይ ማሞስ ዝበሃል ዘሎ ክጠቕሳልካ ክእል እየ፣ ኣብ ማይ ሓባር ዘሎ ክጠቕሳልካ ብዙሕ ክጠቕሳልካ ክእል እየ። ግን እዚ ካብቲ ሌቨል ንካይዶ ንደሊ ዘለና ክትዕ ቁም ነገርን ከምኡ ንታሕቲ ዝወርድ ኮይኑ እዩ ዝስማዓኒ ዘሎ እሞ ቀጥታ ኣብ ሕቶኻ እቶ። ክንዲ ስቕ ኢልካ ከምዚ ዶ ከምዚ ዶ ምባል ገሊኡ። So go ahead፣ ክትሓተኒ እንተኮይንካ bring it on፣ ቀፅል። እሳ እኮ ሕቶ እኮ እያ። እንታይ ድዩ መሲልካ? ንሓደ ናይ ኤዱኬሽን ኦፖርቹኒቲ ኣሎ። ኣይሰማዓካን እየ ዘሎ። ወድቆላ እስከዛ ናይ ካናዳ ተዓብዮም ኣላ። ናይ ካናዳ እዮም ትወድቆም ዘላ። ዝሓሊ እዩ ዘሎ ስለዚ። ናይ ካናዳ እያ። ኣቶ ኣለኹ፣ ኣለኹ፣ ሓይሊ መንእሰይ ኣለኹ። ዕድል ጥራሕ ሃበኒ። ኦኬ፣ ጎ ኣቶ ኪዳነ ሓጎስ። ኦኬ፣ ኦኬ፣ ሕጂ thank you፣ thank you። ሕጂ ኣበይ ደልየ መስለካ? እንድሕር ንማሕሙድ ዋላ ሰለስተ መዓልቲ ሒዝካዮ፣ ዲስከርሲቭ ክትዕ እዩ ዘካይድ ዘሎ። ምክንያቱ ኣብ ጭቡጥ ነገራት ይምርኮስ የለን። ኣብ ከምዚ ሕጂ ንኣብነት ትምህርቲ ዝተማሃሩሲ ስራሕ ኣይረኽቡን። ሓላፍነት ናይ መንግስቲ ምዃኑ ይርድኦ የለን። ዋላ ሃገረ ኤርትራ ካብቲ ናይ ሓገዝ ዕድላት ምሃብ ንስሉስ ዓለም ወፃኢ ገይሮማ። ምክንያቱ ብሪጅ ኣብ ሽከቲ ክሰርሕ እየ ሓገዝ ሃቡኒ ተልካዮም፣ ሓደ ኢንጂነርስ የለውን፣ ካልኣይ ዊሊንግነስ ቱ ቸንጅ ናይቲ መንግስቲ የለን፣ ዝጥቀመሉ ማኪና የለዋን። ስለዚ ዲስኳሊፋይድ ትኸውን። ሃገረ ኤርትራ ካብ ኩሉ ኣህጉራዊ ሕብረተሰብ ከም ተነጸለት ማሕሙድ ይርድኦ የለን። ጨሪሱ ይርድለን። እቲ መዐቀኒ እዩ ናይ መንግስቲ ሕጂ ሳሕ ወይ የለን ወይ ይሃድሙ ኣለዉ ወይ ይወፁ ኣለዉ ኢሉስ መልሱ ከዓ ነታ መንግስቲ ነታ ጠንቂ ናይዚ መንግስቲ ሓላፍነት ናቱ ምዃኑ ፓብሊክ ጉድ ምቕራብ ብኡ ክምዘን ከም ዘለዎ he has no clue። ኣነ እኮ ብለኩም ኣለኹ። ሕጂ ብፆትና ሓደ ማሕሙድ ሳልሕ ሽሙ ክካትዖ ከይዳ ኣለኹ ተበልኩሞ ፀሊልካ ዲኻ ኢሎምኒ። ሕጂ ንክብሪ ሕድሪ ጀጋኑና እየ መፅየ እምበሪ እዚ ሰብዚ ኣይተሓዙለይ። He has no clue መንግስቲ እንታይ ማለት እዩ፣ ብምንታይ ይዕቀን። ሕጂ እዚ ናይ ተራ ተጋዳላይ ናይ ተራ ካድር ክትዕ እዩ ደልዕል ዘሎ። ነተን ውድባት ልዕሊ ህዝብና ይርየን፣ ንህዝባዊ ግንባር ልዕሊ ህዝብና ይርያ። ሕጂ ህዝባዊ ግንባር እኮ ህዝብና እዩ ፈጢርዋ፣ ከም መሳርሒ ፈጢርዋ፣ ኣብቂዓ እያ መሳርሒያ። ሕጂ እቲ ህዝብና ነባሪ እዩ። ውድባት ይመፃ ይኸዳ። ሕጂ ኣብ ዓበይቲ ርእስቲ ንሕዝ ከም ዘለና፣ ብዓበይቲ ርእስቲ ንዛረብ ከም ዘለና ይርድኦ የለን። ሕድሪ ጀጋኑና ከተምፅኡ ከለኹም ሲ ብውሕዱ ኣብ ክትዕ፣ ኣብ ሃገራዊ ክትዕ ስቴት ማቴርያል ኣይኮነን እዚ። ጀስት ናይ ፕሮፓጋንዳ ክልኻል ንሓደ ውድብ ንሓደ ፖለቲካል ሲስተም እምበሪ ኣብቲ ስቴት ማቴርያል የለን። ኪኖ ውድብ ኪኖ ተኣሽሙ ከይዱ ክመዝን ኣይክእልን እዩ። ሕጂ ክመዝን ደይክእል እንታይ ትብልዎ ኣለኹም? ልዕሊ ዓቕሙ ይትሕተትዎ። ሕጂ እቲ ጉዳይ እንታይ እዩ ዝኸውን ዘሎ? ተዓቂና መንግስቲ ኤርትራ 19 ዓመት ፈሺላ ብኩሉ መዕቀንታት። ሕጂ መዕቀኒ ኣለዎ መንግስቲ። ሕጂ እቲ ህዝብና ተስፋ ዘይብላ መንግስቲ እያ ኢሉ ናብ ካልእ ሃገር ክኸይድ ከሎ this is a statement። ንዓና ግን ዕላል ኮይኑ ይስምዖ ኣሎ። ሕጂ ነቶም ናይ ደገ ብምንሻው ኣብ ውሽጢ ብጣዕሚ ዝሰርሑ ኣለዉ ብምባል ዝኽመት ተቃውሞ ውድባት ኣብዚ ካፒታላይዝ ገይሩ ሕጂ ፑሽ ፋክተር ፑል ፋክተር ዝሰምዖ እዩ ዝዛረበኩም ዘሎ። He has no clue። ፑሽ ፋክተር ፑል ፋክተር ተመዚ ሽግር ናይ ስሉስ ዓለም መንግስታት እዩ። ኣብዚ ቀረባ እዋን ኣብ ኣቢጃን ተመዚና እዛ ኮንሰፕት እዚኣ። ሕጂ ሓደ ኤርትራዊ ኢልዎም ንሕና ኢና ነቶም ጸጋታት ናይ ሃገር ንደፍኦም ዘለና፣ ኤውሮጳውያን ኣይኮኑን ዝስሕብዎም ዘለዉ። ካብቲ ብኤውሮጳውያን ዝወሃበና ሓገዝ ኣብ ኣፍሪቃ ብኮራፕሽን ናይቶም ጉጅለታት፣ ካብ ኣፍሪቃ ንደገ ዝወፅእ ገንዘብ ይበዝሕ ኢልዎም። እንታይ እዚ ዝበሃል? ሕጂ ነዞም ስደተኛታት ኣሜሪካ እያ ትወስዶም ዘላ በሃል ኣሎ። ሕጂ ስድራ ቤታት ሓላፍነት ኣሰኪምዎም ማሕሙድ። መንግስቲ ከም ሰባ ከም ሓደ ኣካል ቁርብ ሓላፍነት ኣሰኪምዋ። ሕጂ መንግስቲ ሲ እንድሕር መንእሰያ ዝኸዳሉ መንግስቲ ይኮነትን። ብትምህርቲ ኣብ ቀርኒ ኣፍሪቃ ዝሓሸ ዕድል ዘለዎ ህዝብና እዩ ነይሩ ኣብ ስሳታት። ሕጂ ሓው ማሕሙድ ስማዕ እሞ፣ ሕጂ ሕጋዊ ኣርጊመንት ከቕርበልካ። ኢሳያስ ሕጋዊ ይኮነን። ብ1994 ክሳብ 1997 እዩ ማንደይቱ ወዲ እዩ፣ ሕጋዊ ይኮነን። እቲ መንግስቲ ትብሎ ዘለኻ ሕጋዊ መንግስቲ ይኮነን። ካልእ ሕጋዊ ክትዕ ከቕርበልካ። ዝኾነ ሰብ ኣብዚ ፕላኔት እዚ ዳርጋ ኣብ ኩለን ሃገራት እንድሕር ተኣሲሩ ሃቢያስ ኮርፓስ ዝበሃል ኣሎ። 24 ሰዓት ስለምንታይ ከም ተኣስረ እቲ ዳኛ ይነግሮ ብዓንቀጽ። ኣብ ኤርትራ ከምኡ የለን። ተኣሲሮም 10 ዓመት ኢሎም ይኸዱ። ኢሳያስ ኣብ ኤርትራ ኣብ ካናዳ እንድሕር መጺኡ ብኣህጉራዊ ሕጊ ተኸሲሱ ክእሰር ይኽእል። ምኽንያቱ ክራይም ኤገንስት ሂማን ስለ ዝፈጸመ ኩሉ መዕቀንታት ናቱ ስለ ዘበለ፣ ካልእ ከዓ ዎር ክራይም ዝፈጸመ ብሄግ ስለተፈርደ። ሕጂ ዘይሕጋዊ መንግስቲ ኢና ሒዝና ዘለና። መንግስቲ ኢልካ ኣይትዛረበና። ህዝብና ዝመረጾ ኣይኮነን። ህዝብና ዝመረጾም ፓርላማ እንድሕር ኣልዮም ከም ደይሰርሑ ገይርዎም፣ እቶም ሚኒስትራት ከም ደይሰርሑ ገይርዎም እዮም። ሕጂ ብኤርትራ as we speak ሕጋዊ መንግስቲ የብልናን። ሕጂ ሕጊ ክንገብር ብሕጋዊ መንገዲ ክንከይድ ታሽሙ ንገብር ኣለና። ብ1960 ኣብ ግዜ ተላ ዕቁቢት በሎ ገለ በሎ ሃቢያስ ኮርፓስ ነይሩ ብኤርትራ። ስለምንታይ ተኣሲርካ ታሽሙ? ኣብ ግዜ ሃይለ ስላሴ ናይ ጠበቃ ናይ ጥብቅና መሰል ነይርካ። ኣብ ግዜ ደርጊ ንኢሳያስ ኣፈወርቂ ነብኡ ኣሲሮሞ ኖ ብውላዱ ዝገበሮ ክእሰር ኣይክእልን እዩ ተባሂሉ ተፈቲሑ። ኣቦይ ኣፈወርቂ ተፈቲሑ። ሕጂ ግን ሓደ ውላዶም ንኣገልግሎት ከይዱ ሲ ብኡ ገይሩ እንተሃደመ ከዓ 50,000 ይቕፅዑ ኣለዉ። ሕጂ ኣብ ኤርትራ ስኒ ተራእዩ ደይፈልጥ ምሕደራ፣ ተራእዩ ደይፈልጥ ተኣሽሙ ከይድ ኣሎ። እሞ እዚ ስለ ዝኾነ ዓበይቲ ጉድለታት፣ ቀታሊ ጉድለታት ተሰኪምና ንኸይድ ስለና በታ ዓቕምና ሃገርና ክንሃንፅ ኣፍቅደልና፣ ምሳና ከዓ ኩን፣ ጆይን ኣዝ ማሕሙድ፣ ሓው ማሕሙድ፣ ጆይን ኣዝ ሃገረ ኤርትራ ንምዕራይ። እቲ ህዝባዊ ግንባር ትብሎ ዘለኻ፣ ተጋዳላይነት ተምፅኦ ዘለኻ፣ ተጋዳላይ ማለት እኮ ኣብታ ውሱን መድረኽ እቲኣ ንጥቕሚ ህዝቢ ጠጠው ድብል። እንድሕር ኣብታ ውስንቲ መድረኽ እቲኣ ንጥቕሚ ህዝቢ ጠጠው ተደይልካ ተጋዳላይ ኣይኮንካ። ሕጂ እዛ ዘረባኻ እዚኣ ኣብ ቅድሚ እሱራት፣ ኣብ ቅድሚ ሊብያ ኣብ ቤት ማእሰርቲ ዘለዉ፣ ኣብ ቅድሚ ባሕሪ ዝጠልቁ ዘለዉ፣ ኖ ኖ ፅንሑ፣ ህዝቢ ኤርትራ ይኣክል ይብል ኣሎ። ንስኻ ኖ ንቐፅል ትብል ኣሎ። ሕጂ ሒዝካዮ ዘለኻ መርገፂ ፍለጦ። እንታይ ኢልካ መጀመርያ ፅቡቕ ዘረባ ተዛሪብካ፣ ዋል ዕርድና ሒዝና ክንዋጋእ ደይኮነስኒ ክንቀራረብ ኢልካ። ተቐራረብ ትፅዋዕ ኣለኻ። ህዝቢ ኤርትራ ፅዋዓካ ኣሎ። ቀፅላ እታ ተጋዳላይ ምዃን ነኽብሮ ኢና። ኣንፃር ናይ ኢትዮጵያዊ መግዛእቲ ምግዳልካ ብንእስነትካ ክብሪ ግባእካ። ሕጂ ኻ ቀፅላ እታ ተጋዳላይነት። ሕጂ ህዝባዊ ግንባር ዝበሃል፣ ኣይዲያልስ ናይ ህዝባዊ ግንባር ዝበሃል ፖፕሊስት ርእይቶታት ኣለካ። እንታይ ማለት እዩ ፖፕሊስት? ሓደ ኣብ ግብሪ ዘይውዕል፣ ክልተ መዳገሪ፣ ሰለስተ ዘይብሩህ። ሕጂ ሲ ማክሮ ፖሊሲ ኣሎ ትብለና ኣለኻ። እንታይ ዓይነት እዩ ማክሮ ፖሊሲ? ኣተኣታትውኡ ኢሳያስ ዘይሃገራዊ እዩ ንብለካ ኣለና፣ ዘይዘመናዊ እዩ ንብለካ ኣለና። ኣብኡ ተኻታዕ። ዘመናዊ ተኣታትዋ ዜግነታዊ ተኣታትዋ እዩ። ንውልቀ ሰብ ኤርትራ ዝኽብር፣ ንህዝቢ ኤርትራ ዝኽብር እዩ። ሕጂ ንስኻ ፋሕፋሕ ክንብል ኢና ክትብለና ከለኻ እንታይ ማለት እዩ? ፋሕፋሕ ከይንብል ሲ እዚ ፋሕፋሕነት እዚ ንቐፅሎ ትብለና ኣለኻ። ኣብ ህዝቢ ኤርትራ ኣይትኣምንን ኢኻ። ትፍልልይና እንታይ እዩ? ኣብ መንጎናን ኣብ መንጎኻን? ንሕና ኣብ ህዝቢ ኤርትራ ንኣምን፣ ኣብ ዓቕምታቱ ንኣምን። ንስኻ ኣብ ዓቕሚ ኢሳያስ ጥራሕ ትኣምን። ንድሕነትና ኢልካ። ሙሉእ ዓለም ከዓ ከም ዝፈሸለ ርእይዎ። እቲ ፍሽለቱ ተኽለ ክፅብፅበልካ ፀኒሑ። ሂማን ክራይሲስ ኣሎ ተበለካ። እንታይ ማለት እዩ ሂማን ክራይሲስ? ነቲ ሂማን፣ ነቲ ሰብኣዊ ቅልውላው ኣብ ክትዕ ተውድቆ ኣለኻ። ሕጂ ስታንዳርድ ዴፊኒሽን ኣሎ ናይ ሂማን ክራይሲስ። በብሓደ ኢና ንስደድ ዘለና። ኤክሶዶስ መፅእ ኣሎ። ፍልሰት በሎ እዚ። እዚ ሂማን ክራይሲስ እዩ። ስድራ ቤት ብሓደ የላን። ሂማን ክራይሲስ እዩ። ሓደ ሰብ ብዘይ ዓንቀፅ ይእሰር። ምሳኻ ተጋደልቲ ዝነበሩ ሓው ማሕሙድ ሳልሕ 1994 ምስ ተኣስሩ እንታይ ኢሎም ከሲሶሞም? ናይ ማይ ሓባር ስንኩላት ዘይቅቡል ጭርሖ ስለ ዝጨራሕኩም ኢሎሞም። ብዓንቀፅ ክፈርድዎም ኣይክእሉን። ዘይቅቡል ንመን? ሕጂ ፍትሒ ኣብ ኤርትራ ትርጉም ኣሎ። ንሕና ስቕ ኢልና ናይ ኣሜሪካ መዐቀኒ ንውሰድ ኣይበልናካን። ኣብ ክትዕካ ብቐዳማይ ርኤ ካልቸራል ሪላቲቪዝም ብብዝሒ ትጥቀመላ። ካልቸራል ሪላቲቪዝም ባህላዊ ተዛማድነት ወይ ፖለቲካዊ ንፍትሒ ሲ ከም ሓደ ዴፊኒሽን ብደረጃ ኤርትራ፣ ብደረጃ ኩንነትና ፍትሒ የለን ኣብ ኤርትራ ንብለካ ኣለና። ፋክትስ ቤት ማእሰርቲ ረእዮ። ኣብ ክንዲ ቤት ትምህርቲ ዝበዝሓ፣ ኣብ ክንዲ ሆስፒታላት ዝበዝሓ እንታይ በዚሑ ኣሎ? ቤት ማእሰርትታት በዚሑ ኣሎ። ጉግል ክገብር ኢልካ ጎ ጉግል ክንደይ ፖለቲካዊ እሱራት ኣለዉ ኣብ ኤርትራ በል። እሞ እዚ ነቲ ኩሉ ህዝቢ ዝረኣዮ፣ ህዝብና ዝረኣዮ፣ ህዝቢ ዓለም ዝረኣዮ እንድሕር ትኸድዕ ኣሊኻ ቱባድ ዌክ ኣፕ። ሕጂ እቲ ስታንዳርድ ዴፊኒሽን ምሳኻ ኣየሰማምዓናን ኣሎ። ፋሕ ትብል ኣለኻ፣ ፋሕ ትብል ኣለኻ። ተመሊስካ ከዓ ንዕልል ኣይኮናን ዘለና፣ ንሓምም ኢና ዘለና። ተረሚስና ኢና ኣብዚ ዘለና። ክፅገን ዝኽእል ሃገር ነይሩ ተዝኸውን ዓድና ምኸድና፣ ከማኻ ሲያትል ኣይምመፃና። የቐንየለይ ንግዜ። ኦኬ፣ ኦኬ፣ ኣቶ ኪዳነ ሓጎስ፣ ኣቶ መሓመድ I have to respond to him. ኣብዚኣ ግብረ መልሲ ክትህብ ፍቃደኛ ኢኻ? ኣብዚኣ ናይ ኣቶ ሓፃር እያ። ሓፃርን እንታይ ሽሙ፣ እንታይ መስለካ፣ ኣነ ንኪዳነ ከም ሓደ ሰብ ኣንቢቡ ክመራመር ዝኽእል ብከምኡ እየ ክወስዶ ዝደሊ፣ ብከምኡ እየ ከዓ ክቕፅል፣ ከኽብሮ እየ ዝደሊ። ኢሉ ኣብ መንጎ ዝገብር ዘሎ ውልቃዊ መጥቃዕትታት ነዚ ንገብሮ ዘለና ክትዓት ዝበቅዕ ኮይኑ ኣይስማዓንን እዩ። ኣነ ናቱ ጉዳይ እዩ ማለት እዩ። ብከምኡ እንተቐፂሉ ማለት እዩ። ብዙሕ ይብል ኣሎ፣ እንታይ ሽሙ። ግን እንታይ ኢና ንብል ዘለና? እንታይ ኢና ንብል ዘለና? ግዜ ዘለዎ ኣሎ። ቀዳማይ ነገር እዛ ናይ ፍትሒ ተዛሪቡ፣ ናይቲ ገለገለ ግበር ዘሎ ተዛሪቡ። ትማሊ ይዛረበሉ ነይረ። So እንታይ እዩ ልዕለይ እንታይ ገይሩላ እዩ እዚኣ ኪዳን ሓጎስ ገይሩ ድዩ ከ ልዕለይ? ኣነሲ ስቲል ነዚ መንግስቲ እዚ ክንድግፎ ኣለና። ነዚ ግንባር እንኮ ፍታሕ እያ፣ whether you like it or not, that's where I am ማለት እዩ። ካልእ ፍታሕ እንተዝህልዋና ፅቡቅ ምኾነ ነይሩ፣ ግን ታንክስ ቱ በዓል ኪዳነ ሓጎስ ረጃኒ ረማሚሶሞ ነዚ ዝነበረ ናይ ገለ ዝነበረ ዘለናዮ ኢና ንበፅሕ ዘለና። I mean ኣይናይ ስተዮም ገይሮሞ ዘለዉ። ሕጂ ናይ መልክዕን ናይ ቁመናን ሒዞም እዮም ታሽሙ ክገብሩ እቲ ንህነፆ ገለ ዝብሎ ዘሎ። Yes, that's what I'm saying. ንዑ ኢና ንብል ዘለና፣ ግን ብኸመይ ኢና ንገብሮ ከዓ ናተይ ፓስ ኣሎ፣ ፓስ ኣሎ፣ መገዲ ኣሎ። እዝን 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 ቀዳምነት ይግበር፣ ድሕሩ እዚ ይግበር፣ ድሕሩ እዚ ይግበር ዝብል ኣሎ። ሓደ ከዓ ንጋባእ ጥራይ ዝብለኒ ኣሎ። ንጋባእ ኣነ እውን ንጋባእ ንብል ኣለና እኮ፣ ንጋባእ ኢና ዘለና ንገብር ዘለና። ብዛዕባ እቲ ናይ ሃቢያስ ኮርፐስ ዝብሎ ዝነበረ ትማሊ ነቒፈዮ፣ ብዛዕባ እቲ ናይ እሱራት ነቒፈዮ፣ ብዛዕባ ናይ መንግስቲ ዝግበር abuse of power ነቒፈዮ። ካሊእ ዝብሎ ዘሎ ዘይከውን ነገር ሓሶት፣ ሓሶት ዝኾነ ሓሶት ክብሎ ኣለኒ። ምክንያቱ it's a lie ማለት ተጋግዩ ክኸውን እዩ ዝብል ግምት ይብለይን። ኢሳያስ ናይ war crime ከም ዝገበረ፣ ኢሳያስ ናይ crime against humanity ከም ዝገበረ እዚ ንፈልጦ ኢና። እቲ ኮይ ዝነበረ ሪፖርት እዩ። That may amount to እዩ ዝብል እቲ ቃል ብቃል፣ ኦኬ፣ ክቁፀር ዝኽእል። እዚ ግን ሓደ ስርዓት ክራይም ገይሩ ክራይም ኣይገበረን ናብ ሄግ ከማን ኣይከደን፣ ናብ ቤት ፍርዲ እውን ኣይከደን። ተረዲሃኒ? ንሱ እንተገደፍና ይሓይሽ። ኣብቲ ግብራዊ ዝኾነ ካሊእ ስኢልካ ኣካዳሚክ ዝኾነ ነገራት ኖ። ሕጂ ሎሚ ሓቢቢ እንታይ መስለካ ኣላ፣ ኣብ ንስኻ ዘይትኣምነሉ ማለት እዩ። Of course ንስኻ ኣይትኣምነሉ፣ ግን ኣነ ዝብሎ ዘለኹ ከበየ ዝብገስ ዘለኹ ኤርትራ ኣብ ኣዝዩ ሕሱም ዝኾነ ዕፈና፣ ረገፃ፣ ጨፍለቃ ዝነበረት ሃገር እያ። ንመጀመርያ ግዜ ሰላም ረኺባ ናብ ሰላም ገፃ ትኸይድ ኣላ። ተገቲሮም ዘለዉ ብድሆታት ከዓ ኣለዉ፣ ኣለዉ ሪል ኣብ ቅድሚና ሎሚ ክግበሩ ኣለዉ፣ ፅባሕ ክግበሩ ኣለዉ፣ ሎሚ ለይቲ ክስርሑ ዘለዎም ጉዳያት ኣለዉ። ንዑ ካስል መንግስቲ ኣሎ። ንዝሓለፈ 20 ዓመታት ክመርሕ ዝፀንሐ መንግስቲ ኣሎ። ንዕኡ ኣመሓይሽና ጥራይ እዩ። ነዚ መንግስቲ ውድቀት ናይዚ መንግስቲ እዚ ውድቀት ናይ ኤርትራ እዩ። Period. That's what I'm saying. ኣብ ቅድሚኹም ክነግረኩም ተረዲኻኒ? እዚ እምነት ናተይ ማለት እዩ። እቲ ካሊእ ብዙሕ ናይ እንታይ እዩ ዝብል ዘሎ ሕጋውነት፣ ብዛዕባ ናይ ሕጋውነት ገለ ይዛረብ ነይሩ። ንሱ ርኢናዮ። እቲ ናይ ሓፈሹ ናይ ፍትሒ ሓደ ካብቲ ክነቕፎ ዝፀናሕኩ እየ ኩሉ ዓመታት ማለት እዩ። ኣብ ኪዳኑ ርእይዎ ክኸውን ይኽእል፣ ርእይዎ ክኸውን ኣይክእልን፣ ኣይፈልጥን እየ። ግን ስቲል ንሱ እቲ ቀዳማይ ብቀዳምነት ክመሓየሽ ዘሎ እቲ ናይ ፍትሒ ትካላትና ምዃኑ ኣስሚረሉ እየ ዘለኹ። ሕጋዊ ኣይኮነን መንግስቲ ኤርትራ ገለ ዝበሃል ኣሎ። ወል መጀመርያ ግዜያዊ መንግስቲ ኤርትራ ነይሩ፣ ብኣዋጅ ቆይሙ ነይሩ። ድሕሩ መሰጋገሪ መንግስቲ ኤርትራ ነይሩ፣ ብኣዋጅ ቆይሙ ነይሩ። ዝኾነ ግን ነዊሕ ገይሩ ኣሎ። ስለዚ ናብ ሓደ ሲቪላዊ ዝኾነ ቅዋማዊ ዝኾነ ስርዓት ገፅና እናምርሓሉ ንዑ ዝኸውን ኩነታት ንፍጠር ኢና ንብል ዘለና። እዚ ድማ ብስራሕ እዩ ዝኸውን። ስኢልካ ጨለ ዘረባ ብምዝራብ ወይ ጥራይ ክንከውን ኣለና፣ ክንገብር ኣለና፣ ክንገብር ኣለና፣ ክንገብር ኣለና እዩ ዝብል ዘሎ ንሱ። ኣነ ከዓ እዝን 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 እንተተኸተልና እዩ ክኸውን ዝኽእል እየ ዝብል ዘለኹ። ክልተ ዝተፈላለየ ነገራት እዩ እኮ ዘሎ። እምበር እኮ ንኪዳነ ዓቕሚ እንተላካ ሕጂ ሕጂ እቲ እኮ መንግስቲ ኤርትራ መፍትሒ ክቕበል ይኽእል እየ ትብል እንተኮይንካ ናይ ከምኡ ንዓ ቅድሚት ተሰራ ኣርእያና እየ ዝብሎ ዘለኹ። ዝኾነ ይኹን የለን። ንምንታይ ኢና ንነብስና ሰልፍ ዲሰፕት ንገብር ኣለና? እቲ ናይ ሂውማን ክራይሲስ ገለሜታ ዝብሎ ዘሎ ገሊፀ እየ፣ ይቕበሎ እየ። ከም ሰብ ይሕመኒ እዩ፣ ሓሚመሉ እየ። ንሱ እዩ ድማ ኣብ ናይ ተቃውሞ ቮይስ ናተይ ነቐፌታ ናተይ ዘልዕለለይ ዝነበረ ኩሉ ዓመታት። ንሱ ከዓ ክዕረ ኣለዎ። ዝዕረየሉ ምክንያት ድማ ነዚ ዘሎ ኩነታት ምድጋፍ እዩ። ኦልሬዲ ዝጅምሩ ዘለዉ ፕሮጀክትታት ኣለዉ። እቶም ደቅና ኣብኡ ስራሕ ከም ዝረኽቡ ምግባር እዩ። ስለምንታይ ስራሕ ኣይረኸበን? ስራሕ ክፈጥር ነይሩ መንግስቲ። የስ፣ እዚ ኣብ ንቡር ግዜ ትብሎ እዩ ሓቢቢ፣ ኣብ ንቡር ግዜ ትብሎ እዩ። ኤርትራ ኣብ ንቡር ግዜ ኣይነበረትን። ኤርትራ ህላዊኣ ከማን ክሳብ ሕጂ ከም ሃገር ዋላ ዓቢራ ትኹን ዋላ ተዳኺማ ትኹን ከም ሃገር ምውፃኣ ተኣምር እዩ። እዚ ኣይርድኦም እዩ። በዓል ኪዳነ ሓጎስ ከመይ ገይሮም ክርድኦም? ተረዲእኒ? እሱ እዩ እቲ ፕሮብሌም ዘሎ። ሕጂ ሪል ፕሮብሌምስ ኣሎ። ነዚ ሪል ፕሮብሌምስ ክገጥም ዝኽእል ምቕፃል ጥራይ እዩ። ምቕፃል፣ ምሕያል፣ ነቲ ዘሎ መስርሕ ምሕያሉ ምቕፃል እንተዘይኮይኑ ሕጂ ደርገፍገፍ ኣየድልን እዩ፣ ካልእ ኣየድልን። ህዝቢ ኤርትራ ድማ ኣሎ። ስኢልካ እዚ ኩሉ ህዝቢ ኤርትራ ዝበሃል ዘሎ እንታይ ስታቲስቲክስ ዝብሉ፣ እንታይ ስታቲስቲካል ታሽሙ ኣብ ውሽጢ ኤርትራ ኣሎ። ግምጥሎ እንተደልዩ ህዝቢ ኤርትራ ንመንግስቲ ኤርትራ ሎሚ ለይቲ ግምጥሎ ክእል እዩ። ንበዓል ኪዳነ ሓጎስ ኣይፅበን እዩ። ተረዲእኒ? ታንክታት ዝዓጠቑ፣ ረሻሻት ዝዓጠቑ ኣባላት ሃገራዊ ኣገልግሎት መሊኦም ኣለዉ። ከመይ ገይሩ ይትኮስ፣ ከመይ ጌርካ መንግስቲ ትዓሉ፣ ከመይ ጌርካ መንግስቲ ትፈንቅል ዝፈልጥ ህዝቢ እዩ ህዝቢ ኤርትራ። ኣብዚ ኮይና ኣይነባጭወሉን ኢና። እቲ ጉዳይ ግን ጉዳይ እዩ። መንግስቲ መንግስቲ እዩ። ከመሓይሾ እዩ። ደሓን። ኦኬ፣ ይስማዕ ኣሎ። ናይ ሓዲኹም ማይክ ክስታይ ትገብር ኣላ። ናይ ኪዳነ ሓጎስ። ኦኬ፣ ኦኬ። ንኪዳነ ሓጎስ ዓንተወይ ከም ሓውሲ ነቐፌታ ኣቕሪብኩም ኣቶ መሓመድ ሳልሕ፣ ማሕሙድ ሳልሕ። ንሳ ከዓ እንታይ እያ ትብል? ኣብ ደገ ኮንካ ነቲ ኣብ ውሽጢ ዘሎ መንእሰይ ምጉውሃር ወይ ክትጠብሶ ምፍታን ወይ ንለውጢ ከምፅእ ኣቐድም ኣቢልካ ከዓ ስደት ግዝያዊ መፍትሒ ሽግር እዩ ትብል ነርካ። እሞ ነዚ መንእሰይ ኣብ ውሽጢ ዘሎ ኣክንዲ ናብ ስደት ዘምርሕ ነቲ ጠንቂ ሃገር ስለ ዘሎ ተቃለሶ ምባል ከም ገበን ጌርካ ቆፂርካዮ። ግን ሰውራ ኤርትራ ተመሊስና ክንሪኦ ከለና ኣብ ደገ ኮይኑ ነቲ ቃልሲ ከም ዝዕወት ዝገበረ ህዝቢ ኣለና። ነቲ ኣብ ውሽጢ ኤርትራ ብመሰረቱ ካብ ስሩ ተማሕዩ ንክወፅእ ኣብ ደገ ኮይኑ ህዝቢ ኤርትራ ብሓፋሽ ውድብ መልክዕ ብዝተወደበ ቃልሱ የሰላስል ነይሩ። ሕጂ ነቲ ህዝባዊ ሕቶ ኣብ ውሽጢ ኤርትራ ንክመፅእ ዝድለ ዘሎ ለውጢ ከም ገበን ጌርካ ተቕርቦ ነርካ። እቲ ናይ ትማሊ ሓፋሽ ውድብ ገበነኛ እዩ ዶ ትብሎ? ምስዚ ሕጂ ተምፅኦ ዘለካ ገበነኛ እዩ ትብሎ ዶ? እቲ ትማሊ ሓፋሽ ውድብ ኣብ ደገ ቀዳይ ነገር ተጋደልቲ እንዳተራፀሙ ከለዉ ምስ ታንክታት ሓፋሽ ውድብ ከዓ ኣብ ደገ ኮይኖም ይጠብስዎም ነይሮም ማለት እዩ። ነቶም ኣብ ውሽጢ ዝነበሩ ናብ ሓዊ ጠብስዎም ነይሮም ኢልካ ትኣምን ዶ? ኣብ ህዝባዊ ቃልሲ ክንሪኦም ክንዕቅኖም ከለና ነናይ ውሽጣዊ ቃልሲ እዩ። ኣብ ውሽጢ ኤርትራ ዝተወደበ ብውዱብ ደረጃ ዝቃለስ ኣሎ። ኣብ ውሽጢ ኤርትራ ዝተወደበ ቃልሲ ክህሉ ንኸይክእል ብጥርኑፍ መልክዕ ካብ ሰለስተ ንላዕሊ ሰብ ተኣኪብካ ንክትከይድ ዘየፍቅድ ስርዓት ኣለና ወይ ከዓ ምሕደራ ኣለና። Thank you. Okay. ከምኡ እውን ስለ ዝኾነ እቲ ብዝተወደበ መልክዕ ዝተረኣየ ተቃውሞ ኣብ ውሽጢ ኤርትራ ኣብነታት ክጠቕሰልካ ክእል እየ። ካብ 93 ኣትሒዙ ተጋደልቲ ዘቕረብዎ ጠለባትን ተቃውሞን ኣብ ምሕደራ ኣብቲ ግዝያዊ መንግስቲ ኢሳያስ ዝነበረሉ ዝወስዶ ዝነበረ ስጉምታት፣ ካልኣይ እውን ኣብ ናይ ሓባር ዝተረኣየ ተቃውሞታት ናይ ስንኩላን ነይሩ። ኣብ ማሕበራዊ ህይወት ዝሓተተ እዩ ነይሩ፣ ዝዓለመ ምምሕያሽ ኣብ ናብራ። ሳልሳይ እውን ስዒቡ ዝመፀ ናይ ዓድታት መሬት ናይ መንግስቲ እዩ ምስ ተባሃለ ብዙሓት ዓበይቲ ዓዲ ከባቢ እምባደርሆ፣ ሰረጃቓ፣ ኪድ ብዙሕ ስጋብ ናኹራ ዝኸዱ ወለዲ እውን ኣለዉ። ጠጠው ኣይበለና እቲ ተቃውሞታት ብዝተወደበ መልክዕ ናይ ህዝቢ። ናይ G15 እውን ርኢናዮ ብዝተወደበ መልክዕ ነካይና ገምጋም ጌርና ስልጣን ንህዝቢ ከነረክብ ኣለና ዝብል ናይ ህዝባዊ ግንባር ነበርን ሚኒስተራትን ዓድን ጋዜጠኛታትን ዝተሓወስዎ ብኣልማማ ዝተዓፈኑሉ መድረክ እውን ርኢና። ብድሕሪኡ እውን ጠጠው ኣይበለን። ናይ ብወዲ ዓሊ ተረዲእካ ኣለኹ። ናይ ሰራዊት ተቃውሞ ኣብ ምሕደራ ንሱ እውን ከመይ ኢሉ ከም ዝረዓመን ከም ዝተሰዓረን ርኢናዮ። ከም ቲያትር መልክዕ ገይሩ ገሊፅዎ ኢሳያስ ነቲ ተቃውሞ ናይ ተጋደልቲ። ንእሽተይ ቲያትር ናይ ርብዒ ሰዓት እያ ነይራ፣ ተወዲኣን ተኻሪጃን ኢሉ። ግን ስጋብ ሕጂ በዓል ሙስጠፋ ክእሰሩ፣ በዓል ዓሊ ጃብር ኩሎም ክእሰሩ መቐፀ ናይቲ ዓሊ ወይ ከዓ ብወዲ ፎርቶ ዝፍለጥ ሓደ ዝተወደበ ተቃውሞ እዩ ነይሩ። ብድሕሪኡ ጠጠው እውን ኣይበለን። ብናይ ቤት ትምህርቲ ኣኽርያ ዝፍለጥ ብሓጂ ሙሳ ዝምራሕ ተቃውሞ ናይ ህዝቢ እውን ኣብ ጎደናታት ርኢና ማለት እዩ። እዚ እውን ብዝተወደበ መልክዕ እዩ ነይሩ። እንተኾነ ነዚ ኩሉ ተቃውሞታት ኣብ ውሽጢ ኤርትራ ተጨፍሊቑ እዩ። ተጨፍሊቑ ክሳብ እዞም ነዚ ተቃውሞ ዝገበሩ ኣብ እስሪ ቤታት ሞይቶም ሬስኦም ንስድራ ቤታት ዝተደርበየሎም ኣብ ኣፍ ደገ እውን ኣሎ ማለት እዩ። ከምዚ እንዳኾነ ከሎ ነቲ ብደገ ንኤርትራ ኣብ ውሽጢ ኤርትራ ንዘልዕሎ ዘሎ ሃገራዊ ሕቶ ሞራል ገይሩን ነቲ ጠንቂ ኣብ ውሽጢ ኤርትራ ክቃለሶ ኣክንዲ ናብ ስደት ዘስዕብ ወይ ዘጉዕዝ ብኸመይ ክትነቕፎ ጸኒሕካ ንኣቶ ኪዳነ ሓጎስ? ብኸመይ መሰረት? ኖ፣ ብምንታይ ኣነ እዚኣ ክሕፅረልካ እቲ ናይ ዝብል ነይሩ ኣብ ኤርትራ ሓደ ሃገራዊ ናዕቢ ክካየድ ኣለዎ እዩ ዝብል ነይሩ። ተሓዘለይ። ኦኬ፣ ሕራይ ንበል፣ ክምልሰን እየ እተን ዝበልካ፣ ኣብተን ዝተልዕለን ዘለኻ። ክሳብ ሕጂ እስከ ብኣን ክጅምር እየ ወይ ጠቒስካ ኢኻ ናይ ተጋደልቲ፣ ናይ ማይ ሓባር፣ ናይ ፎርቶ፣ ናይ ዝተፈላለዩ በብግዚኡ ዝመፅእ ነገራት ኢኻ ትሓስብ ዘለኻ። ገሊኡ ፖለቲካዊ ትሕዝቶ ዝነበሮ እዩ፣ ገሊኡ ግን ናይ ውሱን ጠለባት ዝነበሮ እዩ። ኣብዚኣ ዝሰማማዕ ኢና መስለኒ። እቲ ፖለቲካዊ ትሕዝቶ ዝነበሮ እውን ክሳብ ክንዲ ምንታይ ዝርጋሐ ነይርዎ፣ ክሳብ ክንዲ ምንታይ ውደባ ነይርዎ፣ ክሳብ ክንዲ ምንታይ ተቐባልነት ነይርዎ ዘከራኽር እዩ። ምክንያቱ ብዛዕባ ዋላ ሓንቲ ንፈልጦ የብልናን። ስለዚ ንሱታት ተቃውሞታት ከም ዘሎ ግን ብሓፈሽኡ እንታይ ኢና ክንርዳእ ዘለና መስለካ ሓወይ፣ ዋላ ኩላትኩም ኣብ ውሽጢ ኤርትራ እኮ ልክዕ እዚ ንዛረቦ ዘለና ይዝረብ እዩ። ተረዲኣኒ? መንግስቲ ቅዋም ክመፅእ ኣለዎ። ናይ ስራት ሕቶታት ድዩ፣ ናይ ኣብ ውሽጢ እቲ መንግስቲ ዝመፅእ ዝረአ ድኽመታት፣ እዚ ናይ ብዝተፈላለየ መገዲ ካብ ሕጊ ወፃኢ ዝኾነ ኣፅንሓለይ ዶ ገለ እናተባሃለ ዝግበር ዝነበረ፣ ብሓፈሽኡ እቲ ውዕዉዕ ዝኾነ ነቐፌታት ኣብ ውሽጢ ብካድረታት ናይ ህግድፍ ኣብ ዝግበር ኣኼባታት ከይተረፈ እዩ እዚ ሕቶታት እዚ ዝወፅእ። ኣብ ዝሓለፈ ኣኼባታት እውን ተሳቲፈ ነይረ። ኣነ እቲ ናይ ብመንግስቲ ዝተፀውዐ ኣኼባ the same question እዩ። That's why ኣነ ኣብ ፅሑፋት ናተይ እንታይ እዩ ዝብል፣ ኤርትራውያን ኣብ ዝተወሰኑ ጉዳያት ዝዓሰልና ንመስል ኢለ እየ ዝፅሕፍ ኩሉ ግዜ። ኣብ መወዳእታ እውን ኣለኹ ኣብቲ ነቐፌታት ናይቲ መንግስቲ ገይረዮ ኣለኹ። ዋላ ሓንቲ ካባይ ንላዕሊ ዝነቐፈ እኮ የለን። ነቓፋ እየ ነይረ፣ ነቅፍ እየ ሕጂ እውን። ትማሊ እውን ኣብዚ ናይ ህግድፍ እቲ ነቐፌታታት ኣውሪደዮ ኣለኹ። ካብቶም ክመሓየሽ ኣለዎ ዝብል እየ። እታ ኣጠቓላሊ መወዳእታ እውን እቲ ኤርትራውያን ዝሓትሎም ጉዳያት፣ ጉዳያት ናይ ዶብ ድዩ፣ ጉዳያት ናይ ፍትሒ ድዩ፣ ጉዳያት ናይ ካፓሲቲ ወይ ዓቕሚ ናይ መንግስቲ ድዩ፣ ናይ ካልእ ኣብ መንግስቲ ዝግበር ናይ ኣሰራርሓ ፀገማት ዘምፅኦ ዝፈጥሮ ዘሎ ፀገማት፣ ጉዳያት ናይ ቅዋም፣ እዚ ኩሉ ጠቒሰዮ ኣለኹ። ስለዚ ኣነ ኣይጠቐስካዮን ክበሃል የብለይን። ግን ኣነ እንታይ ዝብል ዘለኹ ኣብቲ ኣፈታትሓ ሕጂ እዚ ብኸመይ ይኸይድ ኣብ ዝብል ካብ ናብ መንግስቲ ምዕላውን መንግስቲ ምግምጣልን ምኻድ እዚ መስርሕ እዚ ከም ዝሕይል ንምግባሩን እቲ ሃገርን እቲ ፖለቲካዊ ሓይሊ ኣብኡ ዘሎ ሞር ኣሳተፍትን ሞር ንርእይቶታት ዘተኣናግዱ ከም ዝኾኑ ባዕሎም እቶም ኣባላት ህግድፍ ቀዳምነት ሂቦም ክካትዑሉ እየ ዝሰማዕኒ። እዚ ናይ ኪዳነ ሓጎስ ኣይኮነን፣ እዚ ናይ ተቃወምቲ ሕቶታት ኣይኮነን፣ እዚ ናትና እዩ፣ ናይ ኤርትራውያን፣ ናተይ፣ ናይ ኩሉ ኤርትራዊ። ኣብ ውሽጢ ህዝቢ ኤርትራ ከዓ ኣብቲ ኤርትራ ዘሎ እኮ ይሓቶ እዩ እዚ ሕቶታት እዚ። ግን መንግስቲ ክዓሉ ኣይደልን እዩ ዝበዝሕ ኤርትራዊ። ከምኡ እንተዝኸውን መንግስቲ ኤርትራ ቀደም ምተዓለወ ነይሩ። ኣቱም ሰባት እንታይ ኢኹም ትብሉ? ሶ ቁሩብ እታሽሙ ክንገብር ኣለና። ሕጂ ኣብታ ናይ I think ብኣታ ሽሙ ክገብር። ሶ ንሳ እያ እታ ህዝቢ ኤርትራ፣ መንግስቲ ኤርትራ ክዓልዎ እንተ ደልዩ፣ ፃውዒት፣ ኣብታ ናይ ኪዳነ ኢልካ ነርካ፣ I'm sorry። እታ ናይ ኪዳነ እንታይ እዩ ዝብል? ሃገራዊ ምልዓል። እታ ሕቶ፣ እወ፣ እወ፣ እቲ ኣብ ውሽጢ ኤርትራ ሃገራዊ ምልዓል እዩ ዝብል። ኣነ ከ እንታይ እዩ ዝብል ዘለኹ? ዘይሓላፍነታዊ እዩ። ኣብዚ ኮይንካ ኣብ ካናዳ ሃገራዊ ናዕቢ እዩ፣ ምልዓል ከማን ኣይኮነን፣ ናዕቢ እዩ ዝብሎ። ተረዲኻኒ ኣለኻ? ሕጂስ እንታይ እዩ ዝብሎ ዘለኹ ንሓው ኪዳነ? It's okay, you know፣ ንስኻ ኣብ ካናዳ ኮይንካ፣ ያ፣ ኣብዚ ኮይንካስ ናዕቢ ግበሩ፣ ተለዓሉ ክትብል ትኽእል ኢኻ። ተረዲኻኒ? እዞም ደቂ፣ እዞም መንእሰያት ጽባሕ ኣብ ሸዋርዕ ናይ ኣስመራ፣ ኣብ ስትሪትስ ናይ ኣስመራ ወፂኦም ኣብኡ ግጭት እንተተፈጢሩ፣ ምክንያቱ መንግስቲ ትካላቱ ክሕሉ እዩ። ተረዲኻኒ ኣለኻ? ጸጥታ ክሕሉ፣ ግርግኣት ክሕሉ ሓላፍነት ናይ መንግስቲ እዩ። እወ፣ ጽቡቕ ኣለኻ እኮ። እዚ መንእሰይ ካብ ኤርትራ ወፂኡ እውን እኮ ሞት እዩ ዝጽበዮ ዘሎ። ኣብ ኤርትራ ወታደራት ናይ ኢሳያስ ቀሞን ካብኡ ወፂኡ ኣብ ኢድ በደዊን ኣትዩ ዋላ ኣየር ናይ ሊብያ ደብዲባቶን እቲ ሞት ይጽበዮ ኣሎ እዩ። ይኸፍሎ ኣሎ እዩ ከዓ እዚ መንእሰይ። እወ፣ እዚ መንእሰይ እዚ እኮ እታ ዝሓሸት እንታይ እያ? እታ ዝሓሸት እንተተረዲእካኒ ኣብ ኤርትራ ክነብር ስለ ዘይከኣለ፣ ኪኖ ሞት እውን የላን ኢሉ ስለ ዝኣምን እዚ መንእሰይ እዚ፣ ሞት ዝጠልብ መገዲ እዩ ዝስደድ ዘሎ። ብዘደንቕ እዚ ሕጂ እዋን ኣብ ግዜ መግዛእቲ ኢሳያስ ዝስደድ ዘሎ መንእሰይን ኣብ ግዜ ደርጊ ዝተሰደደ ህዝብን እንተ ኣረኣኢናዮ ብጣዕሚ ብዘደንቕ መገዲ ፈንፂጉ ናይ ሞት መገዲ እንዳረኣየ ዝጥሕል ዘሎ መንእሰይ እዩ ዘለና። ሕጂ ሞት ብሞቱ ሲ ኣክንዲ ናይ ማእከላይ ባሕሪ ዓሳ ዝበልዖ ወይ ገለ በደዊን ዝህብትሙ ብኩሊቱ መፃወቲ ናይ ሊብያ ኣየር ዝኸውን ወይ ሸፋቱ ኣብ ውሽጢ ሃገሩ ጠንቂ ናይቲ ዘሰድዶ ዘሎ ክስዕሮ እንተተበጊሱ እዚ ሓላል ኣይኮነን ትብሎ ንስኻ ወይስ ሓራም ትብሎ? ኖ ኖ፣ ንሱ ኣይኮነን ዝብል ዘሎ ንሱ። ኣነ ንደገ ሓንቲ ከስምራለ ዝደሊ ተቃውሞ መሰል እዩ። ተረዲኻኒ? ኣነ ኣይትቃወም ኣይኮንኩን ዝብል ሰብ። ኣነ ተቃውሞ መሰል ናይ ዝኾነ ይኹን እዩ። እቲ ተቃውሞ ናትናስ ብኸመይ ኢና ንገብሮ እያ ዘላ ትሕቶ፣ ተረዲኻኒ ኣለኻ። እምበር ምቅዋም ምንቃፍ መሰል ናይ ኩሉ ዜጋ እዩ። ኣክቹዋሊ ዜጋ ነቃፋይ ክኸውን ኣሎ፣ ተቃዋማይ ክኸውን ኣሎ። እሱ እዩ እታ ስለዚ ተቃውሞ መሰል ናይ ኩሉ እዩ። ኣብዛ ተምፃ ዘለኻ እንተ ዝበልናዮ እንታይ ተፀገመ ክፈትሎ ኣሎ፣ ዕድላት ክፍጠር ኣሎ። በስ ኣብቲ ሃገር ሲ ዕድላት ክፍጠር ኣሎ። ንሱ ከዓ እዚ ተተሓሒዝዎ ዘሎ እዚ መንግስቲ ንሱ ጥራይ እዩ ኣብዛ ህሞት እዚኣ ኣብዚኣ ሰንሲቲቭ እዋን እዚኣ ነዚ ጉዳያት እዚ ክገብር ዝኽእል እየ ዝብል ዘለኹ እኮ። ካሊእ ብዘይካ ንጋባእ ብዘይካ ንዛረብ እኮ ዝተቐረበ ፖለቲካዊ ሓይሊ እንተሎ ከዓ ሃየ እየ ዝብል ዘለኹ። ካሊእ እታ ንደገ ዝወፁ ዘለዉ ብዝተኻእለ መጠን ናይ ስደት ፀገማት ዘሎ ምግላፅ ኣብ ውሽጢ ኤርትራ ዕድላት ከም ዝፍጠር ፀቕጢ ምግባር እቲ መንግስቲ ዝያዳ ነዚ ጉዳያት እዚ ቀዳምነት ሂቡ ሰሪዑ፣ እዚ ኩሉ ቁጠባዊ ሕውየት ዝበሃል ዘሎ እዚ ኩሉ መንግስቲ እንታይ እዩ እምነት ቁጠባዊ ሕውየት ኢና ክንህቦ ክብል እንከሎ እኮ ነዚ ጉዳይ እዚ ፍታሕ ክገብር ኣለኒ ከም ምባል እዩ። ካልእ ኣይኮነን። ቁጠባዊ ሕውየት ይገበር ማለት ብናተይ ኣተረጓጉማ ኣትሊስት እንከለኹ ነዞም ዜጋታትና ተስፋ ዝህብ ስራሕ ዝህብ ኦፖርቹኒቲስ ናይ ስራሕ ዝፈጥር ኩነታት ብመጀመርያ እንታይ እዩ እዚ? ምክንያቱ እዚ ጉዳይ እዚ ኣዝዩ ዓቢ ጉዳይ ምዃኑ ሪኮግኒሽን እዩ ዝወሃቦ ዘሎ ማለት እዩ። ብናተይ ኣትሊስት ኣነ ከም ዝመስለኒ ተረዲኣኒ ኣለኻ። ስለዚ እታ ናይ ኪዳነ ዝበላ ግን እንታይ እያ? መንግስቲ ነቲ ኣብዚኣ ቁጠባዊ ዕብየት ትብላ ዘለኻ ግን ካብ ተመክሮ መዛግብ ኤርትራ ታሪክ ተመሊስና ኣብ መንጎ 91 97 ዝነበረ ተመሊስና ተሪእናዮ እቲ ቁጠባዊ ዕብየት ብመሰረቱ ካብ ህዝቢ ኤርትራ ዝመፀ እዩ። ብፍላይ እቲ ኣብ ዲያስፖራ ዝነበረ እቲ ንኤርትራ ናታ ቁጠባዊ ዕብየት እውን ንቅድሚት ዝሰደዳ ዝኾነ ዓይነት ፋብሪካ ኣይትውንን እያ ነራ። ህዝባዊ ግንባር ካብ በረኻ እያ መፅያ። እንተኾነ ግን ዓቕሚ ህዝቢ ኤርትራ ነቲ ቁጠባዊ ዕብየት ኣረጋጊፅዎ እዩ ህዝቢ ኤርትራ። እንተኾነ ሕጂ እንታይ ይኮሊፍዎ ዘሎ ህዝቢ ኤርትራ ናብ ሃገሩ ኢንቨስት ንክገብር ከልኪልዎ ዘሎ ምሕደራ ድዩ? እቲ ስርዓት ድዩ ዘይከኣሎ ወይሲ ናይ ግዳማዊ ሓይልታት እዮም ንዓና ከም ሓይሊ መንእሰይ ኣነ ብሆላንድ እየ ዝቕመጥ ኣብ ኤርትራ ኢንቨስት ንኸይገብር መንግስቲ ሆላንድ እዩ ሓኒቑ ሒዝኒ ዘሎ ኢልካ ትኣምን? መን እዩ ነዚ ሽግር እዚ ቀንዲ ነቲ ቁጠባዊ ዕብየት ብመሰረቱ ፋብሪካታት ክኸፍት እዚ ስርዓት እዚ ህዝቢ ኤርትራ ኣይፅበን እዩ። ትማሊ እውን ኢሳያስ እንድሕር ተኸታቲልካዮ ኣብ ናይ 25 የቢልዮን ናይ ሳዋ እንታይ ኢሉ ኣብ ቁጠባዊ ዕብየት ኣይነበርናን እዛ ስኻ ዝበልካያ ብኣንፃራ ኢሉ ፋብሪካታት ማሽነሪ ከነተኣታቱን ከነማዕብልን ዘይኮናሲ ሰብ ኢና ክንሰርሕ ፀኒሕና ዝሓለፈ 25 ዓመት ኢሉ ዜጋታት ኢና ክንሰርሕ ፀኒሕና ኢሉ እሞ ሕጂ ኣብዚ ቁሩብ ይጋጮ ኣሎ ይጋጮ ኣሎ። ዋላ ነቲ ቁጠባዊ ዕብየት ከማን ኣፍ ደገ ክትከፍተሉ እንተኾንካ ከምቲ ትማሊ ሰውራ ኤርትራ ኣብ ህዝቡ ተኣማሚኑ ናፅነት ዘረጋገፀ እቲ ቁጠባዊ ዕብየት እውን I think ካብ ህዝቢ እዩ ክመፅእ ዝኽእል። ግን ንህዝቢ ባይታ ኣይተዋሃቦ። ንህዝቢ ባይታ ዘይምውሃቡ ሲ ማሕበረሰብ ዓለም ድያ ንኤርትራዊ ኣብ ሃገሩ ከይዱ ኢንቨስት ንኸይገብር ከልኪላቶ ዘላ ኢልካ ትኣምሲ እቲ ኣብ ኤርትራ ዘሎ ምሕደራ ቀዳምነት ኣይሃቦ ነቲ ቁጠባዊ ዕብየት ናይ ዜጋታት። ሓይሊ መንእሰይ ቁሩብ ዶ ክውስኸልካ? ሓይሊ መንእሰይ እዎ ወስኸለይ ከም ሕቶ ፅቡቅ ወስኸለይ። ድሓር ማሕሙድ ሳልሕ ኣጠቃሊሉ ክታይ ገብር። Thank you ሓው ማሕሙድ። ዕድላት ክፍጠር ኣሎ ኣብ ኤርትራ ኢልካ ሕጂ ብቕንዕና ክወስዳ እየ። ዕድላት 19 ዓመት ኣይተኸፍተን። ንሕና ከዓ እንታይ ንብለካ ኣለና መስለካ? ባህርያት ኢሳያሲ ንህዝቢ ዕድላት ዝኸፍት ኣይኮነን። እሳ እያ እታ ክትዕና ፕሊዝ ተረዳእና። ዋላ እበየና ኣብ መርገፅ ዋላ ንፈላለ፣ ግን ብውሕዱ do not fail to understand us። ዕድል ክፈጥር ባህርያቱ ኣይኮነን፣ ክፈጥር ከዓ ኣይኮነን። ስለዚ ኣብ ዘይሰምዓካ ደብሪ ትምህለል ኣለኻ ንብለካ ኣለና። ቁጠባዊ ሕውየት ኣውጅ እንድዩ ትብለና ኣለኻ። ሕጂ ንስኻ ነቲ ኣዋጅ ናይ ህግደፍ ትኣምኖ ኣለኻ። ዋ፣ ቀደም ስኒ ርእስኻ ምኽኣል ኢሉ ኣውጅ እንድዩ ካብ መጀመርያ። ሕጂ ብኣዋጃት ኣይንኸይድን ኢና፣ ብግብሪ ኢና ንኸይድ። ሕጂ ንሕና ንብለካ ኣለና፣ ነዚ መንግስቲ እዚ ዝድግፍ ብዝኾነ ይኹን ዓይነት እንታይ ይብሉ መስለካ ተመራመርቲ? እቲ ዝዓበየ ስግኣት ኣብ ታሪኽ ሕጉስ ጊላ እዩ ይብሉ። ሕጉስ ጊላ ዝዓበየ ስግኣት ናይ ታሪኽ እዩ ይብል። ሕጂ ኣጆኻ፣ እቲ ተቃውሞ ትብሎ ዘለኻ ንሕመቕ ንጸብቕ ንሕና ኢና። ኣብ ውሽጥና ኣብ ሜዳን ከ ኣይትፈላልየና። ንሕና ሰብ ሓላፍነት ኢና። ሕጂ ንሕና ኣብዚ ኮፍ ኢልና ብሪሞት ኮንትሮል ተቃውሞ ግበር ገለ ንብል ዓይነት ኣይኮናን። ኣብ ኩሉ ህዝባዊ ናዕቢ፣ ሰላማዊ ህዝባዊ ናዕቢ ገይሩ ብሰላም ሃገሩ ይረከብ ህዝቢ ኤርትራ ኢና ንብል ዘለና። እዚ ከዓ መሰልኩም እዩ፣ መሰልኩም ካባኻ ንደልዮ፣ ካብቲ ሓደ ንደልዮ። ክንጋደል ከለና፣ ንስኻ ክትጋደል ከለኻ ወረቐት ደሂቦምካ እዮም ሓደ ሰብ። ክንጋደል ኢና፣ ደለኻዮ ደለኻዮ። ሕጂ ኣብ ገለገሊኡ ትእመን ኣለኻ፣ ትእመን ኣለኻ። እሞ ክቡር ሓው፣ ምጻእ ናብቲ ደንበ ተቃውሞ። ምጻእ ኣብኡ ምሉእ ብምሉእ። እዚ መንግስቲ እዚ ኣተሓሕዝኡ ሲ ብጣዕሚ ስትራቴጂ ዲቴይል እንዳኸድና ናይ ማይ ሓባር ናይ ገለ ክትዕ በዚ ኣይንወፆን ኢና። ስትራቴጂያዊ ጌጋ፣ ቀተልቲ ጌጋታት ስለ ዘለዎ፣ በዚ ካይዳ ናይ ህግደፍ ናዊት ኤርትራ ክንሃንፅ ስለ ዘይንኽእል፣ ናይ ሓባር ኤርትራ ስለ ዝኸልኣና፣ ህዝቢ ኤርትራ ብዓቕሙ በታ ደረጅኡ ካብታ ድመስሎ መጀመሪ ሕግታት ክገብር እዩ። ሸለል ኣይትበሎ። ሕጂ ቅዋም ማለት ስኒ ስቕ ኢሉ ቃላት ኣይኮነን። ብሕጊ ንኺድ፣ ብሕጊ ንኺድ ዶ ብሕጊ ንኺድ እዩ። ሕጂ ሓደ ጉጅለ ወይ ሓደ ውልቀ ሰብ ሃገርና ወኒንዋ ስለ ዘሎ፣ ነቲ ዝተጋደልካሉ ዕላማ ኣፍሺልዎ ስለ ዘሎ፣ ሕጂ እንደገና ተጋዳላይ ይኩን። ኣነ ሲለየ እንዴ፣ ኣነ ሲለየ እንዴ ትብለና ኣለኻ። ጽቡቕ ገበርካ፣ ግን ፍርቂ ትኺድ፣ ሙሉእ ብሙሉእ ኪድ። ሙሉእ ብሙሉእ ሲ ምስ ኣሕዋትካ ኮንካ፣ ምስ ህዝቢ ኤርትራ ኮንካ ይኣክል በል። ሕጂ ህዝቢ ኤርትራ ይኣክል ዓብዪ ስቴትመንት እዩ። ይኣክል ኢሉ ኣሎ። ካባኻስ ቀቢፅና ኢና ማለት እዩ። ብፍትሒ ብሕጊ ክንከይድ ዘለና። ሕጂ ጆይን ግበሮ። ድኹማት ተቃውሞ ውድባት፣ ድኹም መንግስቲ፣ ድኹም ተቃውሞ ፈጠር። ክንደክም ዝገበረና ከዓ ሓደ ካብቲ ቀንዲ ምኽንያት ንሱ ህግደፍ እዩ። ስለ ዝጎጃጀለና። እሞ ሕጂ ንህግደፍ ኣይንሕመ፣ ንገለ ኣይንሕመ፣ ዓይን ንዓኻን ሓሚና፣ ድሓን ኣነስ ልዕሌኻ ኢለ እንዴ፣ ኣነስ፣ ኣነ ንስኻን ኣይኮንና ንወዳደር ዘለና። እንታይ ኢና ንገብር ዘለና? ድሓን እተው ሕድሪ ጀጋኑና ዓበይቲ ሕቶታት። እዚ መንግስቲ እዚ ሲ ብፅገና ክዕረ ክእል ይክእልን? ሃገር እንታይ ማለት እያ? ደውላ እንታይ ማለት እያ? እቲ ኣምራት ከዓኒ ገለገሊኡ ዕዘት ሓዘል ቫልዩ ሌድን ስለ ዝኾነ ሸተተተተት ስለ ዝብል በቲ ስታንዳርድ ኢና ንኸይድ ዘለና። ፍትሒ ብናይ መን ትርጉም? ብናይ ህዝቢ ኤርትራ ትርጉም። ፍትሒ በቶም ደስኪሎም ዘለዉ ትርጉም፣ በቶም ተኣሲሮም ዘለዉ ትርጉም፣ በቲ ብስደት ዘሎ ትርጉም ብኣ ክንጅምር ኢና። ሃገርና ኸ ክትጥዒ እያ፣ ከነሕውያ ኢና። ሕማቕና፣ ንፉዕና፣ ከማኻ፣ ዘይከማኻ፣ ሃገርና ከድሕን ንዓ ተዓጠቕ ንብለካ ኣለና፣ ንጽዋዓካ ኣለና። ስለዚ ቁጠባዊ ሕውየት ኣይትበልና። ቁጠባዊ ሕውየት ኣብ ትሕቲ ህግ ካየድን ፓራስቴታል ኢንስቲቱሽንስ ትርጉም ኣትሕዞ። ኩለን ሃገራት ኣፍሪቃ ስሉስ ዓለም ዝፈሸላ ብፓራስቴታል ኢንስቲቱሽንስ እየን። ሕጂ ሃገር ህዝቢ እዩ ዝሃንጻ። ማእከላይ ደርቢ ተደይሃልይዋ ሓንቲ ሃገር ሰላም የለን። ምርቃሕ ማለት ካብቲ ዘለዎ ናብቲ ዘለዎ እንዳበልካ፣ ነቲ ዘለዎ ግን ኢሳያስ ንመን እዩ ዝቃለስ መስለካ? ንማእከላይ ደርቢ ከይፍጠር። ስለዚ ሃገር ከይትፍጠር ዝቃለስ ሰብ እዩ። ይረዳእዮ ኣይረዳእዮ፣ ብንቕሓት ድዩ ብዘይንቕሓት ድዩ ንግደፎ። ዘይሕጋዊ መራሒ እዩ ክንብለካ ከለና ትርጉም ኣትሕዞ። ኤርትራዊ ውልቀ ሰብ ኣታ ንስኻ ዝተጋደልካሉ ህዝቢ፣ ብዘይ ዓንቀጽ ይእሰር ኣሎ፣ ትርጉም ኣትሕዞ። እቲ መንእሰይ እቲ ኤርትራዊ እስኻ ተጋደልካሉ ህዝቢ ኸዓ እዚኣስ ሃገር ኣይኮነትን ኢሉ እነሀልካ ኣደዳ ናይ እስራኤል ሚነዋለ ኸውን ኣሎ። ስለዚ ሲ ሃገር የብልናን። ሃገር ኣለና፣ ኣለና። ኤርትራ ከም ሃገር፣ ከም ሓደ ፖለቲካዊ ኤንቲቲ ኣብ ሕቡራት መንግስታት ዝተፈልጠት ሃገር ኣላትና። ግን ዜግነትና የረጋገፅናን ኣለና። ናሽናሊስት ኢና፣ ደቂ እቲ ህዝቢ ኢና፣ ብወለዶና ብገለ፣ ግን ዜግነትና የረጋገፅናን ኣለና። ስለዚ ሃገርና ዜግነታዊ ሃገርነት ጌርና ክንሃንፃ ኢና። ኣተኣታትዋ ናይቲ ሃገር ስኒ መሰረታዊ እዩ። ኣቕሊልካ ኣይትርኣዮ። ብኣዋጃት ኣይትኺድ። ኣዋጃት ተደሊኻ ዝበለፀ ቻርተር ኣብ ሙሉእ ታሪክ ናይ ወዲ ሰብ ናይ ስታሊን እዩ። ግን ካብቶም ቀንዲ ሓረድቲ ከዓ ስታሊን እዩ። ሕጂ ሓሶት እዩ፣ ሓሶት እዩ ትብለኒ ኣለኻ። ክራይም ኣገንስት ሂማኒቲ፣ ኢሳያስ ኣፈወርቂ ናቱ መሳርሕታትን ናቱ ስርርዓትን ኣብ ርእሲ ህዝብና ክራይም ኣካይዱ እዩ። ኣብ ርእሲ ህዝብና የካይድ ኣሎ። ካብቶም ክፍረዱ ዘለዉ እዩ ንብለካ። ነጋንን የለን። ስለዚ እዚ ዓቢ ነገር እዩ። ብፅገና ዝኸይድ መንግስቲ ያሬድ ከምኡ ዘድህልወና። ሕጂ እሳ እያ እታ ርእስትና። ብፅገና ዝኸይድ ኣይኮነን። ንስኻ ኢኻ የፅሎ የጥቅዓካ የለኹን ዝሓወይ። መጥቃዕቲ ማቴርያል ተጋዳላይ ናይ ሓንቲ ውድብ ገለ ከይትፀበካ እዚኣ ውድባት ድሕሪ ህዝቢ ኤርትራ። ዶንት ወሪ፣ ውድባት ናተን ታሪክ ተኣሽገ እታ ታሪክ ስኒ ኣብ ኤርትራ ደወላ ቃጭላ እያ። ንስኻ ስምዓያ ኣይትስምዓያ ቃጭላ እያ። ሕጂ ብኡ መሰረት ደኺምኩም ኣለኹም፣ ተቐላጢፍኩም ሃገር ስርሑ ተበልካና እያ ተሓወሰና ዝሓወይ። ተሓወሰና ምሳና ኮንካ ተጋደል፣ ደኺምና ይደኺምና ግን ንሕና ደቂ ሃገር ኢና፣ ሃገርና ብምግባእ ክንብለካ ከለና እዛ ናህና ንእሽተይ ሬድዮ ይትረኣያ። ንኩሉ ግዜ ንጋባእ። ፓርላማ ማለት እኮ ፓርሌ ብፈረንሳ ንዛረብ ማለት እዩ። ተጋቢኦም እዮም። እቶም ስልጡናት ኣህዛብ ዝበሃሉ ተጋቢኦም እዮም ኣብ ስልጣን እዚ በፂሖም። ኤርትራ ከዓ ከም ድላይና ክንፃወተላ ኣይንኽእል ኢና። ዘመናዊት ስርርዕ እያ፣ ብዘመናዊ መንገዲ ብፍትሒ ጌርና ሃገርና ንነፅ ኢና ንብል ዘለና። የቐንየልና። ኦኬ፣ ኦኬ፣ ኡስታዝ ማሕሙድ ሳልሕ፣ ኣብዚኣ ክስታይ ናብታ ሕቶኻ ክኸይድ፣ ናተይ እዚ እውን ምሻላ ካብ ኣነ ብዝያዳ እቲ ሰምዓኒ ኣለኻ? ሶሪ። የስ፣ ኣለኻ፣ ትስማዕ ኣለኻ። ኣቶ ሕጂ፣ ያ፣ ፅቡቅ ሕቶ እዩ እታ ዝሓተትካያ። ኣይ ሆፕ ብእውነት ክነግረካ፣ ኣነ ከም ምሻላካ ሰንሴሽናላይዝ ምግባሩ ብስምዒት ምዝራብ ገለ ሓንሳብ ፀገም እዩ። ግን ኣነ ንዓኻ ከም መንእሰይ መጠን፣ ሓይሊ መንእሰይ ሓይሊ ኣለካ ናይ ሓቂ ባዕባዕ እያ ማለት ማሻላ። እንታይ ይንበር መስለኩም? እቶም ሓለፍቲ ክመፁ እንከለዉ ምሕታቶም ዝበለፀ እዩ። ኣነ ናተይ ርእይቶ ጥራይ ክባካ ዝኽእል። እዚ ድማ ደጋጊመ እንታይ እሞ ስለ ዝኣምነሉን ስለ ዝፅሕፈሉን ነዚ ጉዳያት እዚ ስለ ዘልዕሎ ክብለካ እየ እንደገና። ማለት this is something that I've been talking about። እንታይ ማለት እዩ እዚ? እቲ ቁጠባዊ ዕብየት ናይ ብሓቂ ብተሳትፎ ናይ ህዝቢ እዩ ክኸውን ብቀዳምነት ንውሽጢ ዝጠመተ እዩ ዘሎ። ብሓቂ ክነግረካ እየ፣ ኣነ ሕስዋልካ እየ ዘሎ እየ ኣለኹ። ኣነ ኣባል ህግድፍ ኣይኮንኩን፣ ካድረ ናቶም ኣይኮንኩን፣ ርእሰይ ክኢለ ዝሰርሕ ሰብ እየ። ብሓንጎለይ እየ፣ ኣነ ሓንጎል ተለቂሐ ኣይኮንኩን ዝዛረብ፣ ናተይ ሓንጎል ተጠቂመ እየ ዝዛረብ ዘለኹ። ስለዚ ጀስት ንምንታይ እቲ ሕጂ ዘሎ ፕላንስ፣ እቲ ዘለና ሓበሬታ ናብ ውሽጢ ህዝቢ ዝጠመተ እዩ። ንሱ ቀዳምነት፣ እቲ ከም መበጋገሲ፣ ከም ጭቡጥ ዝወስድዎ ዘለዉ እቲ ኤርትራዊ ዓቕሚ ምብግጋስ እዩ። ንሱ እንታይ ማለት እዩ? ዝተፈላለየ ቅጥዕታት ክመፅእ እዩ ኣብ ኣከባቢኹም። ሰብ ኣይደኖ ጀሚሩ ኣሎ እውን ክኸውን ይኽእል እዩ። ዝተፀንዐ ነናእሽቱ ፕሮጀክትታት ከም ዘሎ ኣነ ሓበሬታ ኣለኒ። ኣብኡ ድማ ሰባት ከዋፍሩ ይኽእሉ። ልዕሊ ኩሉ ግን እታ ንብላ ዘለና እንድያ፣ እታ መንግስታዊ መሳርዕ ንብላ ኣለና። እዚ ድማ እቲ ትካላት ማለት እዩ። ብሓፈሽኡ ሓደ ቁጠባ ንክምዕብል ገለ ሓሙሽተ ዝኾኑ ረቋሒታት የድልዩ እዩ። እቲ ቀዳማይ፣ ናይ ሓቂ ከም ቀዳምነት ወሳኒ ተባሂሉ ዝስራዕ እቲ ሰብኣዊ ርእሰ ማል ወይ ሂውማን ካፒታል ዝበሃል እዩ። እዚ ብትምህርቲ፣ ብክእለት፣ ብስኪልስ፣ ብናይ ስራሕ ከልቸር ብዝተፈላለየ መልክዓቱ ክግለጽ ይከኣል እዩ። እዚ እተን ኣብ ኤርትራ ዘለዋ ካለጅስ ናትና ከምዚ ዝቐንዐ ዓይነት ናይ የፍርያ ከም ዘለዋ ፈልጥ እየ። ዝያዳ ከዓ ክጠናኸር ኣለዋ፣ ከፍርያ ኣለዋ ማለት እዮም። ደገ ዘለዉ ድማ ክኢላታት ክወፁ ኣለዉ። ስለዚ እቲ ሂውማን ካፒታል፣ እቲ ካሊእ ዝመፅእ እቲ ናይ ዓቕሚ ናይ ማሽነሪስ፣ ናይ ኢንፍራስትራክቸር፣ ናይ ገለመሊታት ከምኡታት እዩ። እቲ ከም ሳልሳይ ዝመስል ዓያይ ሰብ እዩ። እቲ ሪሶርስ ናብታ ሃገር ክንምንታይ ሪሶርስ ኣሎ ገለመሊታት፣ ንሱ እውን ከም ረቋሒ ይመፅእ እዩ። ከም ካልእ ረቋሒ ዝመፅእ ድማ እቲ ሕግታትን እቲ ሕጋዊ ትካላትን እዩ። ምክንያቱ ኣብ ሓደ ሃገር ኢንቨስተርስ ክመፁ እንተ ኮይኖም ብቀዳምነት ዝርእይዎ እቲ ናይ ኢንቨስትመንት ሕግታት ናትካ፣ እቲ ናይ ንቁጠባ ዝምልከት ዝተፈላለየ ቅጥዕታት ናትካን ሕግታት ናትካን ንሱ እዩ። ልዕሊ ኩሉ ድማ ሓደ ድልዱል ዝኾነ ማለት ከእምንዎ ዝኽእሉ ናይ ፍትሒ ትካላት ክህሉ ኣለዎ ማለት እዩ። ሶ እዚታት ንምትእትታው ገሊኡ ሰጒሙ ኣሎ፣ ፅቡቅ ከይዱ ኣሎ። ብዓቕሙ እቲ መንግስቲ ምስቲ ዝነበረ ዝገልፆ ዝነበርኩ ኣብ ኤርትራ ዝነበረ ኩነታት ናይዚ 20 ዓመታት፣ እቲ ናይ ማሽነሪስ ድዩ፣ እቲ ናይ ህንፃዊ ስርሓት ዓቕምታት ኣሎ። እቲ ናይ ሰብ ዓቕሚ ንብሎ ዘለና እውን ከም ዝብለካ ዘሎ ክትእክብ ኣለካ፣ ዓቕምታት ናይ ኤርትራ ክትኣኻኸብ ኣለዎ እናበልኩ እየ ዘለኹ። ኣነ ዝሰርሕ ዘለኹ ኣብ ዝተፈላለዩ ርእይቶታት ኣብ ብዙሕ ንፈላለ ኣይመስለንን። ሕጂ ድሌት ኣለዎ ዶ ድሌት የብሉን ትብል እያ። ወል ኣነ ሕጂ ብናተይ ገምጋም ኣነ ድሌት ኣለዎ በሃላይ እየ። ልዕሊ ኩሉ ግን ከምቲ ቅድሚ ሕጂ ዝግበር ዝነበረ፣ ንኣብነት ሓደ ፋብሪካ ዕፆ ወይ ሓደ ኣዋፊረ ነይረ፣ ጋድ ኖውስ ምንታይ ኣዋፊሩ ነይሮም፣ ምንታይ ኣዋፊሩ፣ እንታይ ገይሩ እዩ ተዓፅዩ፣ ዝበዝሕ ግዜ ኣይግለፅን እዩ። እቲ ከም ዝተዓፀወ ጥራይ ኢና ንፈልጥ። ስለዚ ትራንስፓረንሲ ዘለዎ ኣካያይዳ ንክህሉ፣ ስለዚ ሓደ ሰብ ክቕፃዕ እንከሎ፣ ንኣብነት ሓደ በዓል ርእሰ ማል ግን ስቕ ኢሎም ዝመፅኡ ዝርብሻና ብምንታይ ከም ተቐፅዑ፣ ጉቦ ሂቡ ድዩ ተቐፂዑ፣ ታክስ ኣይከፈለን ድዩ ተቐፂዑ፣ ካሊእ ናይ ስታንዳርድ ናይቲ ዘፍርዮ ዘሎ ፍርያት ስታንዳርድ ናቱ ዘይሓለወ ኮይኑ ድዩ ተዓፅዩ፣ እዚታት ንዚታት ዝቆፃፀር ትካላት ሃልዩ እሞ ካብ ትራንስፓረንሲ ኮይኑ ንኩሉ ርኡይ ከም ዝኸውን ክኸይድ ይኽእል። ብሓፈሽኡ ግን ኣብዚ ንኣትዎ ዘለና ግዜ እቲ ኣድህቦ ናይቲ መንግስቲ ናብ ውሽጢ ዓቕሚ ኤርትራውያን እቲ ብቀዳምነት ክጭብጦ ዝኽእል ንሱ ስለ ዝኾነ ነብኡ ኣቢሉ ከም ዘሎ ኣነ ዘለኒ ሓበሬታታት እዩ። ኣነ ክእምነኩም ኣይኮንኩን ዝብሎ ዘለኹ፣ እቲ ዝኣምነሉ ኣነ ባዕለይ ወይ እቲ ዝፈልጦ ነገር ማለት እዩ። ካልእ ኣብቲ እዚኣ እታ መልሲ ናተይ፣ እታ ናይ ቁጠባ ወፍሪ ትምልከት ነታ ሕቶ ማለት ብቐጥታ ኣብቲ ናይ ሓው ኪዳነ ዝብሎ ዘሎ እንደገና ሕጉስ ጊላ ኢሉ ኣሎ። I think we need to avoid this kinds of እንታይ ሽሙ ነው፣ ብዙሕ ኣሰርሽን ዝገብር ነው። He is all over. So ንኩሉ ንክትምልሰሉ ኣዝዩ ኣፀጋሚ እዩ። ምግዳልን ዘይምግዳልን ዝዛረብ፣ ብዛዕባ ናይ ካልእ እዚ ናይ ሕልናታት ዝወቅስ ነገራት ይብል። ስለዚ ሓቢቢ እቲ ዘሎ ኣሎ እንታይ ኢና ንብል ዘለና፣ ኣዝዩ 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 ፈታኒ ዝኾነ መድረኽ ተሓሊፉ ኣሎ። እታ ሃገር ናብ ሰላም ገፃ እያ ትኸይድ ዘላ። ኦልሬዲ ይሕመቕ ይፀብቕ ነቲ ጉዳያት ሒዝዎ ዝፀንሐ መንግስቲ ኣሎ። ኣብዚ ኩነታት እዚ ሕንፍሽፍሽ ምምፃእ፣ ዕግርግር ምምፃእ ናይ ሓቂ ንኤርትራ ናብ ሓደጋ ዘውድቓ እዩ። ምስዚ ኩሉ ዝበልናዮ ማለት እዩ። ምስቲ ናይ ጂኦ ፖለቲካዊ ኩነታት ዘሎ ይኹን ምስቲ ካልእ ካልእ እዚ መንግስቲ እዚ ሬዲ ዝኾነ ፕሮጀክትታት ኣሎ፣ ሬዲ ዝኾነ ናይ ልምዓት መደባት ኣለዎ። ኦልሬዲ ተበጋጊሱ ኣሎ። ኦልሬዲ ፕሮጀክትታት ይስራሕ ኣሎ። ብዙሓት ኤርትራውያን ስራሕ እናረኸቡ እዮም። ኣብ ወደባት ድዩ፣ ኣብዚ ናይ ፅርግያታት ድዩ፣ ኣብዚ ናይ ፀሓይ ፀዓት ኣብ ምዝርጋሕ ድዩ፣ እቲ ናይ ሕርሻታት ድዩ፣ ኦልሬዲ ኣሎ እዩ እኮ። ንሕና ኢና ኩሉ ግዜ ብኔጋቲቭ ኔጋቲቭ ኔጋቲቭ ጥራይ ስለ ዝለመድና፣ እቲ ሓንጎልና ከዓ ተደኪዑ እዩ። ኩሉ ግዜ ኔጋቲቭ ጥራይ ክንቅበል እዩ። ኔጋቲቭ ዘበለ ወይ ኣሉታ ጥራይ ዘብቁል ሓንጎል ተፈጢሩ ኣብዚ ወፃኢ። I'm sorry, you know፣ እቲ ክንቀፍ ዘለዎ ክንቀፍ ኣለዎ፣ ክምሓሽ ኣለዎ ክንብል ኣለና። ኣብቲ ፖዘቲቭ ዝኾነ ነገር ድማ፣ እቲ ኣወንታዊ ዝኾነ ድማ ክንሓልፎ የብልናን፣ ክነስምረሉ ኣለና፣ ክንድግፎ ኣለና፣ ዝያዳ ኣወንታ ከም ዝኸውን ክንገብሮ ኣለና ማለት እዩ። I think እስከ ሓውና ኣቶ ማሕሙድ ሳልሕ ኣብታ ናይ ኢንቨስትመንት ኣነ ብጣዕሚ ኢንተረስት ስለ ዝኾንኩ ዝፈተንክዎ ነገራት እውን ስለ ዘለኒ፣ ኢንቨስት ክሪኦ ከለኹ ኣብ ሓደ ሃገር ቀዳምነት እቲ ዝዓበየ ካብ ህዝቢ ክመፅእ ዝኽእል ኢንቨስትመንት እቲ ናይ ኮንስትራክሽን ናይ ገዛውቲ እዩ። እቲ ዝዓበየ ቁፅሪ ዘለዎ እዩ። ገዛ ክትሰርሕን ክትውንንን ዓብዪ ባጀት ዝጠልብ እዩ። ነቲ ሃገራዊ ቁጠባ እውን ንቕድሚት ዝደፍእ ኣሎ ተኮይኑ መሰረት ውሽጣዊ ዓቕሚ ወይ ዘቤታዊ ዕብየት እቲ ኮንስትራክሽን ናይ ሓንቲ ሃገር እዩ። ኣብኡ እዩ እቲ ቀንዲ ዕብየት ናይ ሓደ ሃገር ዝዕቀን። እሞ ቅድሚ ኢንቨስተርስ ኣብ ኤርትራ ንኢንቨስተር ዝኸውን ፖሊሲ ደንጉዩ እኳ እንተሎ፣ ኣይግባእን እዩ ክሳብ ክንድዚ ዓመታት ንህዝቢ ኤርትራ ብድኽነት ክትሕዞ። እንተኾነ ግን እቶም ኢንቨስተርስ ኢለ ኣነ ዝሪኦም ኣብ ዝሓለፈ 15 ዓመታት ዋላ ቅድሚኡ እውን ይኸውን ብሽም ቦንዶስ ኢሎም መሬት ወይ ገዛ ክስርሓልኩም እዩ ተባሂሉ ንኢንፍራስትራክቸር መዓት ገንዘብ ብሚልዮናት ዝቁፀር ናይ ኣላፍ ኣሽሓት ኤርትራውያን ካብ ሙሉእ ዓለም ተኣኪቡ እዩ። እዚኦም ኣነ ከም ካፒታል ኢንቨስተርስ እየ ዝሪኦም። ብመሰረቱ ከም ካፒታል ኢንቨስተርስ ናይ ሓንቲ ሃገር እየ ዝሪኦም። እዚኦም ሰባት እዚኦም ኣይ መሬት ኣይ ገዛ ኣይ ገንዘቦም ተመሊስሎም። እንታይ እዩ እቲ ሽግር ትብል ሕጂ? እዚ ስርቂ ድዩ ዳይሬክትሊ ማለት ሲ ነቲ ዝመፅእ ጀነሬሽን ኢንቨስት ንክገብር ብከምዚ ዓይነት መገዲ ትሕዞ ቁጠባዊ ዕቤት ናይ ሓንቲ ሃገር ማለት ገንዘብ ሰብ ወሲድካ ኣይ ገንዘቦም መሊስካሎም፣ ኣይ መሬት ሂብካዮም፣ ኣይ ገዛ ክሰርሑ ፍቂድካሎም። ሕጂ ኣብ ምንታይ ደኣ ኣብ ምንታይ ዘሎ እቲ ፀገም? ኣብ ምንታይ ዘሎ እቲ ፀገም ማለት ሲ ኣብ ምስ ማሕበረሰብ ዓለም ድዩ ወይሲ ኣብቲ ዘቤታዊ ምሕደራ ናይ ውሽጢ ሃገር እዩ? እቲ ስርዓት እንድሕር ወይ መንግስቲ ንምሕደራ እንተዘይከኣሎ ድሕር የባላሽዎ ኣሎ፣ ክቕየር የብሉን ድዩ? ክትቅይሮ ኣይከኣልን እዩ? እንድሕር ምሕደራ መንግስቲ ነቲ ዝኣተዎ ፕሮሚስ ክፍፅሞ ኣይከኣለን፣ ከተግብሮ እውን ኣይከኣለን። ካብ ህዝቢ እውን ገንዘብ ወሲዱ እዩ መሬት ክዕድል እየ ገዛ ክሰርሕ ኢሉ። እዚ መፀን ከመይ ጌርካ ኢኻ ሕጂ ነቶም ወፍሪ ከካይዱ ኣብ ኤርትራ ንዝደልዩ ናይ ቁጠባ ዕድመ ክትገብር፣ ነዚ ከይፈወስካ ካብ ህዝቢ ዝወሰድካዮ ገንዘብ ከይከሓስካ፣ ኣይ መሬት ኣይ ገዛ ኣይ ገንዘብ ጠጠው ኣቢልካዮ ዘለኻ ኦልሞስት ናብ 20 ገፁ ይኸይድ ኣሎ። ምስ ወራር ወያነ ዝመፀ ፕሮጀክትታት እዩ ነይሩ። እንታይ ትብለና ኣብዚ ኸ? ፅቡቅ ሕቶ እዩ። ኣነ ሕጂ ፀገም ዘሎ ናይ ኤርትራ ናይ ፋይናንስ ሚኒስተር እንዳ ጌርካ ትሓተኒ ዘለኻ፣ ግን እቲ ሕቶ ቫሊድ እዩ። እቲ ትሓቶ ዘለኻ ቅኑዕ ሕቶ እዩ። እቲ መንግስቲ ከዓ ናይ ግድን ክምልሶ ኣለዎ። ስርቂ እየ ዝብላ ሰማማዒ ምሳኻ። ግን እንታይ ኢና ከዓ ክንርኢ ኣለና ምስኣ፣ ስርቂ ክንብል፣ by the way, I shouldn't say that፣ ስርቂ ምባል እውን ኣይፈልጥን እየ ስርቂ ምዃኑ፣ ብሓቂ ክነግረካ። ግን ኣለዉ ኣሕዋት ብከምኡ ከም ዝብሉ ኣነ ይነበርኩን። ኣነ ገንዘብ ዝጠፍአኒ የለን፣ ቦንድ ኣይገዛእኹን። ግን ቦንድ ከመይ ገይሩ ከም ዝሰርሕ ኩላትና ንፈልጦ ኢና። ተረዲኻኒ ኣለኻ? ቦንድ እኮ መንግስቲ ካባኻ ተለቂሑ ኣዋፊርዎ፣ ሽዑ ካብቲ ዘዋፈሮ ድማ ሪተርን ረኪቡ ናትካ ታሽሙ ንክገብረካ እዚ እዩ፣ it's one form of investment። ዝኾነ ግን ኣይነበረን ኣብቲ ሃገር። ስለዚ እቲ መንግስቲ ኣብቲ ግዜ እቲ ናይ ጉያ ጉያ ቦንድታት ኣኪቡ ክኸውን ይኽእል እዩ፣ ናይ ገንዘብ ናይ ገለ። ግን እዞም ሰባት እዚኣቶም ክሓስቦም ክረኽቡ ኣለዎም። እቲ መንግስቲ እንተ ደኣ ዘይተገይሩ፣ ኣነ ሕጂ እቲ ቦንድ ኣይፈልጦን እየ፣ ብኸመይ እዩ ተበጋጊሱ፣ ክንምንታይ ገንዘብ እዩ እቲ መንግስቲ ወሲዱ ዝፈልጦ የብለይን። ምክንያቱ ኣነ ኣብኡ ኣይነበርኩን ካብ መጀመርያ። ተረዲኻኒ? ከም ሓቂ ግን ከም ዓይኒ ፍትሒ እንተ ደኣ ኮይና ግን የስ ሓደ ካብቲ እንተ ደኣ ክሳብ ሕጂ ዘይተመለሰ ኣሎ ኮይኑ ክምለሶ። እዚ ንኣትዎ ዘለና ሓድሽ ሕጂ ከምኡ ስለ ዝገበረ እንታይ ነገር ኣብ ምንታይ ኩነታት ተገይሩ እንታይ ክኸፍል ዘይክእል እንተ ደኣ ኮይኑ እንታይ ይገብር ኣብቲ ግዜ እቲ? መንግስቲ ኤርትራ ከዓ ክከፍል ኣይክእልን እዩ ኢልና ክንሓምዮ ንኽእል ዶ? ብሓቂ ክንርኢ ኢና። ኣብ ግዜ ኩናት ዘሎ፣ ኣብ ግዜ ከበባ ዘሎ፣ let me continue, let me continue። ኣብ ግዜ ኩናት ዘሎ ሃገር፣ ኣብ ግዜ ከዓ ኣህጉራዊ እገዳታት ዝወደቆ ሃገር ኢንቨስተራት ኣይቀርቡን እዮም። የብሉን። ናብ ፋይናንሻል ኢንስቲቱሽንስ ክቐርብ ኣይክእልን እዩ። ተረዲኣኒ ኣለኻ? ስለዚ እቲ ኩነታት ክንርዳእ ኣለና ኣሕዋት፣ እቲ ኩነታት ክንርዳእ ኣለና። ግን ሓደ ሰብ 20,000 ድዩ 30,000 ድዩ 100,000 ድዩ እንተ ኣጥፊኡ ኣሎ ኮይኑ፣ እዚ ዕዳ ናተይ ናይ ኩሉ ኤርትራዊ እዩ። መንግስቲ ክልቃሕ እንከሎ እኮ ኣነ ተለቂሐ ዘለኹ ማለት እዩ፣ ንስኻ ተለቂሕካ ኣለኻ ማለት እዩ፣ ካልእ ተለቂሑ ማለት ዕዳ ናይ ሃገር እዩ። ተረዲኻኒ ኣለኻ? እዚ ክምለስ ኣሎ። ነቶም ኣሕዋት ድማ ኣብቲ ግዜ እቲ ጽቡቕ ኣለኻ እንዲኻ ክቡር ሓው፣ ዕዳ ናይ ሃገር እዩ ንብሎ ኣለና። ግን እዚ ዕዳ ናይ ሃገር እዚ ዝኾነ ዓይነት ትራንስፓረንት ዝኾነ ዝወፅእ ፀብፃብ የለን። ዋላ እቲ 200 ከማን እኮ ናበይ ኣቱ፣ ናበይ ናይ ፀጥታታት ንፈልጦ ነገር የለን። ዕዳ ናይ ዜጋታት እዩ። እዞም ዜጋታት እዚኦም ሰምዑና ኣለዉ፣ ኣብ ሙሉእ ዓለም ተዘርጊሖም ሕጂ ሰምዑና ኣለዉ። ብጀካ ንመሬት ኢሎም ኩሉ ጉቡኣቶም ዘማልኡን ነዚ ሰውራ እዚ የዐዊቶሞን ሕጂ እውን ኣብ ህንፀት ሃገር እጃምና ከነበርክት ኢና ኢሎም ብእምነት እዩ። ሕጂ እንድሕር ገንዘብ የለን ኢልካዮም መሬት ትህቦም ከም ድላዮም ገይሮም ክሰርሕዎ፣ ከም ድላዮም ገይሮም ክሰርሕዎ። ሓይሊ መንእሰይ፣ ቁሩብ ደብዚኣ ኣብዚኣ ኣፍቅደለይ። ሄሎ። ኦኬ፣ ፅቡቅ። ናይ ክልቴኹም እቲ መደብ ናይ ክልቴኹም ስለ ዝኾነ ጎን። ኣፍቅደለይ በጃኻ። እወ፣ ሕጂ እንታይ ይኸውን ኣሎ መስለካ? ኣብ ዝርዝር እንዳኣተና እንድሕር ነጥቢ ብነጥቢ ከይድናዮ፣ በቲ ሓደ ወገን እወ ጠቃሚ እዩ፣ ፋክትስ ኢኻ ተቕርብ ዘለኻ ሓይሊ መንእሰይ። በቲ ካልእ ሸነኽ ከ እንታይ ይመስለካ? ኣብ ስብከት ይኣቱ ኣሎ። ሕጂ ንሕና እቲ ክትዕ እንታይ ክኸውን ደልዮ መስለካ? መሰረታዊ ጉዳይ ኣብ ዓበይቲ ነገራት ነተኩር። ንሱ ከዓ ህግደፍ ኣብቂዑ ዶስ ኣየብቅዐን? እዚ ሕቶ እዚ ክምለስ ኣለዎ። ትካላት ማለትና እንታይ ማለት እዩ? ኣብ ትሕቲ ኢሳያስ ትካላት ማለት ነፃ ትካላት ማለት እዩ። ናይ ሕጊ ትካላት፣ ናይ ትምህርቲ ትካላት፣ ህግደፍ ኢድ ዘየእትወሎም ትካላት ማለት እዩ። ኣብ ኤርትራ ነፃ ትካላት ኣየፍቅድን እዩ። እቲ ዓይነት መንግስቲ ዓይነት ስርርዕ ዘለና ስኒ ዘይሕጋዊ እኮ እዩ። ዘይሕጋዊ እንዳበልናዮ ሕጂ ኣብ ትሕቲ ዘይሕጋዊ ነገር ትካላት ሃገር ትካላት ማለት ኢንደፐንደንት ትካላት ማለት እዩ። ኣይከኣልን እዩ ትሕቲ ህግደፍ ኣብቲ ዓበይቲ ነጥብታት። ምክንያቱ ኮሌጃት ኣለዋ ኢልና ሓው ማሕሙድ፣ ኣፍርየን ከታ ክገብራ ኢንጂነርስ ፈርዮም ስኒ ኣበይ ክሰርሑ? ስራሕ ደ የለ። ኣብኡ ኣፍርዮም ጨቋቂሉ እቲ ህዝቢ ፍርይዎም ንስደት ይኸዱ ማለት እዩ። ሕጂ እቲ ቀንዲ ሽግር ሲ ቆርበት ተባላሽያ ይብል ህዝብና። ኣብ ምንታያ? ኣብ ምንፍሓ፣ ኣየ ምንፍሓን ኣብ ምጥባሓ። ስለዚ ቤዚክሊ እታ ህግደፍ ናይ ሓደ ሰብ እያ። እታ ህዝባዊ ግንባር ናይ ህግደፍ እያ። እታ ህግደፍ ናይ ሓደ ሰብ እያ። ሓደ ሰብ እዩ ሃገር ከም ድላዩ ዝፃወተላ ዘሎ። ስለዚ እዚ ቀልጢፉ ከረክብ ኣሎ። ጠለብ ናብኡ ክንጠልብ ኣይንኽእል ኢና። ፀማን ትፈልጥ ዶ ሓው ማሕሙድ፣ ህዝቢ ንሚኒስትራት ኣብ ክንዲ ዝሓትት ትኽ ኢሉ ናብ ቤት ፅሕፈት ፕሬሲደንት፣ ቤት ፅሕፈት ፕሬዚደንት መዓት ደብዳቤታት መዓት ገለ ፀሓፍ። እታ ሩም ትመልእ እሞኒ ሓዊ ይነድድ እቲ ጠለባት ናይ ህዝቢ። እዚ እቲ ሓቂ። ሕጂ ሲ ኣብ ዝርዝር ከድና ፕላናት ኣሎ ክትብለና ከለኻ ይገርመና ኣሎ። ናይ ኢሳያስ ፕላን ሃገራዊ ፕላን ኣይኮነን፣ ኣብ ግብሪ ክውዕል ኣይክእልን እዩ። ትካላት ኮሌጅስ ገለ ክትብልካ እቲ ፍሬምወርክ ስኒ ዘመናዊ ደውላዊ ስርርዕ ስለ ዘየለ ትርጉም የብሉን። ኣብ ትርጉም ዘይብሉ ኣይንካታዕ። ምክንያቱ እቲ ሃገር ናብ ህዝቢ የረክባ። ተጋዳላይ ድዩ ዘይተጋዳላይ ድዩ፣ ምሁር ድዩ ዘይምሁር ድዩ፣ ኣኳይ ድዩ ሰራሕተኛ፣ ብእሙናት ደቁ ገይሩ ተጋቢኡ ሓድሽ ስርዓት ይስራሕ ንብለካ ኣለና። ኖ፣ ኣየድልን እዩ። ትካላት ኣሎ፣ ትካላት ክሃንፅ ቁጠባዊ መደብ ኣለዎ። ምስማዓዮ ብኡ ጌርና 19 ዓመት ሰሚዕናየሲ እቲ ሃገር እንዳፈረሰት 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 ትኸይድ ኣላ። ኣብ ኤርትራ ገንዘብ ኢንቨስት ክገብር ዝኽእል ሰብ ፅሉል ጥራሕ እዩ ሕጂ የለን። ምክንያቱ ህግደፍ ፀረ ኢንቨስትመንት ናይ ሓሳባትን ፀረ ኢንቨስትመንት ናይ ቁጠባዊ ተኣሽሙን እያ፣ ፀረ ወፍሪ እያ። ንዓኣ ነታ ህዝባዊ ግንባር እኳ ዘይኮነ፣ እታ ህዝባዊ ግንባር ንብፆቱ ኣሳሲርዎም ርኢኻዮም እንዲኻ። ሕጂ እቶም ኩሎም ንህዝባዊ ግንባር ህዝባዊ ግንባር ዝገበርዋ ሃገራዊ መልክዕ ዘትሓዝዋ የለውን። ሕጂ ኣብ ውሽጢ ከለዉ ይጋደሉ፣ ሕራይ ይጋደሉ፣ ፅቡቅ ሓቢርና ናይ ውሽጥን ናይ ደገን ኮይና ቀልጢፍና ሃገርና ንስራዕ ንብለካ ኣለና። ሕጂ እቲ ተልዕሎ ዘለኻ ዲቴይልስ ሓይሊ መንእሰይ ቫሊድ እዩ፣ ግን ኣብ ቅድሚ መን ንመን ትጠልብ ኣለኻ? እቲ ሕቶ ሕጂ ኣብቂዓ እያ ህግደፍ ዝበሃል ንርእሲ ኣይከኣለት፣ ንርእሲ ጠጠው ምባል ስኢና ኣላ። ግደፍ ሃገር ጠጠው ከተብል ናይ ገዛእ ርእሳ ዕዳ ኮይና ኣላ። ሕጂ ብፀጥታ ናይ ወዲኮል ናይ ስለያ ስርርዕን ገንዘብ ካብ ህዝብን ካብ መሬትና ንዝተወስደ ገንዘብን ኣብዚ ውዕል ኣሎ። ገንዘብ ኤርትራ፣ ንብረት ኤርትራ፣ ጉልበት ኤርትራ ኣብ ምሕላው ንኢሳያስ ይውዕል ኣሎ። ስለዚ መንግስቲ የብልና፣ ገለ የብልና። ሕጂ ከመይ ጌርና ተቐላጢፍና መንግስቲ ንገብር? ሕጂ እቲ ርእስቲ ክኸውን ኣለዎ ተቃውሞ፣ እንታይ ክንገብር ኣለና? ኣብኡ ርእይቶ ሃበና ሓው ማሕሙድ። ሕራይ፣ let me see፣ ኪዳነ ሓጎስ እንዳ እስከ ድገመለይ ሓይለ፣ እታ ናትካ ሕቶ ናይ ኪዳነ የሰምዕ ነይረ። ሕፅር ኣቢልካ ኣዘኻኽረኒ ጥራይ። ናተይ ሕቶ ከዘኻኽረካ፣ ኣብቲ ናይ ቁጠባ ክስታይ ኣልዒልናዮ ዝነበርና፣ ነዞም ብናይ ኢንቨስትመንት ገይረ ስለ ዝሪኦ፣ ኣይ መሬት ኣይተዋህቡን። እቲ ስርዓት እንድሕር ገንዘብ ናብቲ ሃገራዊ ክስታይ ኣጥፊእዎ ኮይኑ፣ መሬት ክህቦም እውን ይኽእል ነይሩ እዩ። መሬት ክሰርሕዎ ከከም ዓቕሞም ገዝኦም ክሰርሑ ወይ ከዓ ገዛ ሰሪሑ ክህቦም ነይርዎ እዩ። እንተኾነ ግን ይሰምዑና እውን ኣለዉ። ነቲ ገንዘብ ክምለሰና ንዝበሉ ኣድሚኒስትሬሽን ኮስት ኣለኩም ተባሂሎም ካብኡ ዕስሪት ሓደ 10% ድዩ ዋላ ክንደይ ተቆሪፁ ይወሃቦም። ድሕሪ ክንደይ ዓመታት ኣክንዲ ምስ ወለዱ ከማን ትህቦ፣ ትቆርፆ ከማን መሊስካ። ንገሊኦም ከማን ነቲ ገንዘብ ንኸይመልሱሎም ክሳብ ብታህዲድ ክስታይ ዝኸይድ እውን ኣሎ። ናይ ምንፃል ክስታይ ከይመፆም ፈሪሖም፣ ገንዘቦም ቁማር ተባሂሉ ሱቕ ኢሎም ዘለዉ ሕማም ኣለዉ፣ ሕና እውን ኣለዉ ዓለም። ነዚ ከምዚ ዓይነት ባህርያትን ተግባራትን ነቲ ኤርትራዊ ኢንቨስት ንክገብር ናብ ሃገሩ ምሕደራ የተባብዖ ድዩ? ዘተባብዕ ድዩ ማለት ሓቅነት ኣለዎ ድዩ? ኣካይዱ ብጣዕሚ እንታይ መስለካ፣ ከምቲ ዓንተወይ መቸም ዓንተወይ እውን ጠቂሰ እንደ ነይረ፣ ከምዚ ዓይነት ሕቶታት ኣገዳሲ እዩ፣ ግን ዝበለፁ መን እዮም ክምልስዎ ዝኽእሉ መስለካ? እቶም ሓለፍቲ ናይ መንግስቲ እዮም። ብናተይ ርእይቶ ጥራይ እየ ኣነ ክሪኣ። ሓደ ኣነ ዓንተቦይ ንዓ ተጋደል ምሳና ይብለኒ ነይሩ ሓወይ ኪዳነ። እንደገና ተጋዳላይ ኩን ይብለኒ ነይሩ። ኣነ ንሓው ኪዳነ ኣይትጋደል ኣይበልክዎን። ዝገብሮ ዘሎ ስራሕ ይቐፅሎ፣ ፀገም የለን። ነቲ ኤርትራዊ ዛዕባታት፣ ነቲ ኤርትራዊ ዲስካሽንስ ዝያዳ ዝህትም እዩ። ኩሉ ግዜ ሓደ ንኹን ኣይብልን ኣነ። ስለዚ እቲ ናቱ ንጥፈታት ኣነ ፀገም ይብለይን። ምንታይ ጥራይ ኢና እንታይ እዩ? ኣነ እታ ናተይ እታ ዝሃብክዋ ጌጋ ኢሉ ስለ ዝፀውዐ እዩ ነዚ ኣነ ከዓ I have to defend my position። ንኸማን ንዓ ናባና ምፃእ ተጋደል ገለ ዝብለኒ ዘሎ ከዓ ኣነ ኣብታ ገድሊ ዘድልየትላ ሓው ኪዳነ ወዲአ እያ ተገድሊ። ኣነ ኣብ ፍርቂ ኣይገደፍኳን፣ ኣብ ርብዒ ኣይገደፍኳን። ናፅነት ኤርትራ ተበጊሰ፣ ናፅነት ኤርትራ ተዋሒሱ፣ ረፈረንደም ተገይሩ፣ መንግስቲ ተበጋጊሱ፣ ካብ ኣነ ኒዮን በቃ ሕጂ ኣኽለኒ ውልቃዊ ህይወተይ ይገብር እየ ኢለ መፂአ። ኣብዚ እውን ኣየቋረፅኩን። እቲ ናተይ ውልቃዊ ነቐፌታታት ክስንዝር ፀኒሐ። ኣባል ናይ ዝኾነ ይኹን ተቃውሞ ውድብ ግን ኮይነ ኣይፈልጥን እየ፣ ክኸውን ከዓ ኣይክእልን እየ ብመሰረቱ። ምክንያቱ ሸንኮለል ክነብር ኣይደልን እየ። ኣብ ግብሪ ዝርኢ እየ። እዚ ሕጂ ዝሒዞ ዘለኹ ድማ ዝያዳ ዓው ኢለ ዝገልፆ ዘለኹ እቲ እንኮ ምርጫና ንህግድፍ ምድጋፍን ነዚ መንግስቲ ምድጋፍ እዩ ዝብሎ ዘለኹ ድማ ካብ ኮንቪክሽን፣ ካብ ናተይ እምነት ዝነቐለ እዩ። ከምዚ ኩሉ ነገራት ኣብ ግምት ኣእቲኻ ምምሕያሽ እዩ ናይ ሕጂ ጭርሖ። እንተዘይኮይኑ ዕግርግር ምፍጣርን ረብሻ ምፍጣርን ኣይኮነን። ኣብ ሃገራት ኣብ ኣፍሪቃ፣ ብፍላይ ኣብዘን ትካላት ዘይደልደለለን ሃገራት ምስ ማእኸላይ መንግስቲ ሜስ ክትገብር የብልካን። ማእኸላይ መንግስቲ ንዕኡ ክትዓሉ ምፍታን ኣብ ክንደይ መሻክል፣ ኣብ ክንደይ ፀገማት ኣውዲቕወን ከም ዘሎ ሃገራት ንርኢ ኢና። ሓደ መንግስቲ ንክወድቕ ዝፅውዖ ኣዝዩ ዝሰርሕ ትካላት ምስ ዝህሉ እዩ። ኣብቲ ግዜ እቲ መንግስቲ ይውረድ ኣይውረድ ትካላት ኣሎ ናይቲ መንግስቲ ዝሰርሕ። ብዝኾነ ኣብታ ናትካ እታ ሽው ኣብታ ናትካ ካልእ እንታይ ይብል ነይሩ? ዘመናዊ ዳውላ፣ ዘመናዊ ዳውላ፣ ዘመናዊ ዳውላ ኣብ ከመይ ድዩ? ኣነ ኢለካ እኮ ዓንተቦይ ዲዛይነር ኣይኮነን እዚ። ኮፍ ኢልካ ዲዛይን ጌርካ ትውንጭፎ ኣይኮነን። ስራሕ ክስራሕ ኣለዎ። ዘመናዊ ዳውላ እንተ ደኣ ክንምስርት ኮይና፣ እዚ ዝብሎ ዘለኹ ድማ ኣካል ናቱ ብስራሕ እዩ፣ ብመስርሕ እዩ ሓደ ዘመናዊ ዝኾነ መንግስቲ ዝንደቕ። ስለዚ መንግስቲ መንግስትና እዩ። ንስኻ ሃገራዊ ኣይኮነን በሎ፣ it's up to you። ኣነ ግን ሃገራዊ መንግስቲ እዩ። ኣክቹዋሊ ከስምራላ ዝደሊ ድማ እዚ መንግስቲ እዚ እንተብር፣ እዚ ህግድፍ ዝበሃል ዘሎ ግንባር ነይሩ እንተዘይነብር፣ ደገፍ ናይ ህዝቢ ኤርትራ እንተዘይህልዎ፣ ኤርትራ ሎሚ ፋሕፋሕ ምበለት ነይራ። ተረዲእካኒ? ኣዝዩ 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 ፈታኒ ዝኾነ ኩነታት እዩ ተሓሊፉ። እዚ ኣምነሉ እዩ። ኣነ ክዕረ ኣለዎ፣ መሊሱ ክጥንክር ኣለዎ ዝብል ሰብ እየ። እንተዘይኮይኑ ኣነ ሃገራዊ ኣይኮነን ዝብል ሰብ ኣይኮንኩን። እንተ ሃገራዊ ኣይኮነን ትብል ኮይንካ፣ you know፣ ቀደም ሓንቲ ደርፊ ነይራ፣ መገድኹም ቀጽሉ፣ መገድና ንቐጽል ገለ ትብል ነይራ፣ ሜዳ ንዓ ተዘኻኽረኒ ኣሎ። ስለዚ ኣብ ክልተ ጫፋት ኢና ዘለና ማለት እዩ። ስለዚ ንስኻ መርገጺኻ ክተደምቕ፣ መርገጺኻ ዲፈንድ ክትገብር ናትካ መሰል እዩ። ኣነ ከዓ ናተይ መሰል እዩ፣ እቲ ናተይ መርገጺ ዲፈንድ ክገብር ማለት እዩ። ካልእ እቲ ናይ ኢንጂነራት ፈርዮም ኣበይ እዮም ክሰርሑ ዝበሃል ዘሎ፣ that's what I'm talking about፣ ንዑ እየ ዝብል ዘለኹ። ስለዚ እዚ ካብ ግዜ ዝነበረ ናብ ግዜ ሰላም ኣብ ንውጅሃሉ ወይ ኣብ ንቐንዓሉ ግዜ ተቐዳምነት ዝወሃቦ እንታይ እዩ? ስራሕ ምፍጣር እዩ። ኦልሬዲ ኢንጂነራት ይሰርሑ ኣለዉ እብለኩም ኣለኹ። ብዙሓት ኣለዉ ዜጋታት ናይ ስራሕ ዕድላት ዝረኽቡ ዘለዉ። ከምቲ ዝግብኦ ድዩ? ኖ። ንሱ ግን ስራሕ የድልዮ። ስራሕ ከድልዮ ከዓ ነቲ ዘሎ እናመሓየሽና ንቕድሚት ንኸይድ ኢና ንብል ዘለና። ምክንያቱ ሽቕለት ኣልቦነት ኣብ ኣፍሪቃ ድዩ ኣብ ኩሉ ዓለም ከመይ ምዃኑ ንፈልጦ ኢና። እዞም ኩሎም ፕረሲደንት ትራምፕ ሓደ መንደቕ ክነድቕ እየ ኢሉ ኢንቬዥን ተወሪርና ዝብሎ ዘሎ እኮ ስራሕ ስኢኖም ጸገማት ኮይኖም ኣብ ሃገሮም እዮም። እዞም ብኣሽሓት ኣማኢት ኣሽሓት ናብ ኣሜሪካ ዝወፅኡ ዘሎ ሰብ በዓል ህንዲ ድዩ ኣብ ኣፍሪቃ ድዩ ኣብ ካልእ ሃገራት ድዩ ማለት ሲ እቲ ስራሕ ሲ ኩሉ ግዜ ናይ ስራሕ ኣልቦነት ጠለባት ክህሉ እዩ። ንዑ ዘማልእ ከዓ ቁጠባ ክትሃንፅ እንተ ኮይንካ ከዓ ግብራዊ ዝኾነ ስጉምትታት ክትወስድ ኣለካ። ኣነ ከዓ ግብራዊ ዝኾነ መርገፂ ሒዘ ዘለኹ። እዚ ኮፍ ኢልካ ሕጂ ንቐይሮ ገለ ክቐይር ዝደሊ ሰብ እንተ ደኣ ኩሎ የለን። ኣነ ስለ ዝተዛረብኩ ሲ ንሓው ኪዳነ ካብ መንግስቲ ምዕላው፣ ካብ መንግስቲ ምግምጣል ክኽልክሎ ኣይኮንኩን። ኖ፣ ገፀይ ጥራይ እንታይ እዩ። ንስኻ ያ ሓቢቢ መርሓባ፣ go ahead። ኣነ ኣብ ቅድምኻ ኣይከውን እየ። ቀደም እውን ኢለ እየ። እዚ መንግስቲ እዚ መፍትሕ ኣረክበን እንከም መፍትሕ እንተ ደኣ ኢልኩም መፍትሕ ዝርከብ ሓይሊ እንተ ደኣ ኣሎ እስከ ንርኣዮ ንብል ኣለና። የለን። 20 ዓመታት እኮ ተመክሮ ናይ ሓሸውየ እኮ ርኢና ኢና። ገሊኡ መሳርሒ ናይ ወያነ ኮይኑ እዩ፣ ገሊኡ መሳርሒ ናይ ካልእ ኮይኑ እዩ። እንታይ ኢና ንዛረብ ዘለና? I know። ስለዚ ኣሕዋት፣ ብእውነት ክነግረኩም ቁሩብ ህድእ ኢልና እቲ ሃገር ናይ ኩላትና እያ። ብዛዕባ እቲ ኢንቨስትመንት ዝበሃል ዝነበረ ከዓ ዝበዝሑ ዜጋታት ከም መስዋእቲ ዝቆፀርዎ ኣለዉ። ተወዲኣ። ንሕና ሓደ 50,000 እንተ ደኣ ንመሬት ኢሉ ቦንድ ከፊሉ ነይሩ ወይ 10,000 ከፊሉ እንተ ደኣ ነይሩ፣ it's part sacrifice እዩ፣ መስዋእቲ እዩ። 20 ዓመታት እኮ ኣብ በረኻታት ናይ ኤርትራ ዶብ ክሕልዉ ግዜኦምን ንእስነቶም ዘብለዩ ኣለዉ። መስዋእቲ እዩ። ተጋዳላይ ኣነ ዝገደፍኮ ትማሊ ክሳብ ሕጂ በታ ናይ መጀመርያ ደሞዝ እዩ ዘሎ። በታ ናይ መጀመርያ 1,500 ነይረ ደሞዝ ናቱ፣ ክሳብ ሕጂ 1,500 እያ። 1,500 እቲ ፓርቼዚንግ ፓወር ናቱ ኣብቲ ግዜ እቲ እንታይ እዩ ነይሩ፣ ሕጂ እንታይ ኣሎ፣ እቲ ናይ ኢንፍሌሽን ኩሉ ትርእዮ ኢኹም፣ ትፈልጥዎ ኢኹም። ኖ፣ እቲ ተጋዳላይ ኩሉ መስኪን፣ እዚ ተጋዳላይ ዝሕመ ዘሎ ካብ ሚኒስትራት ጀሚርኩም። እስከ ቁሩብ መሓመድ ማሕሙድ ይሰምዑና ስለ ዘለዉ ነዞም ንዛረበሎም ዘለና ባእታታት ከም መስዋእቲ እንዲኻ ተቕርቦ ዘለኻ። እዞም ንጠቕሶም ዘለና ኣይ ገዛ ኣይ መሬት ኮይኖም ኣብ ስደት ዝበለዩን ኣብ ስደት ዝተጓሓፉን እዮም እሞ ናብ ስደት ንኽበልዩን ንኽጓሓፉን ከም መስዋእቲ ተቐቢሎሞ ዲኻ ትብል ዘለኻ?